ጎይታ ይባርኩም። የሱስ ጎይታ እዩ። የሱስ ኣሎ። ኣሜን ዶ? ዓው ኢልካ ኣሜን። የሱስ ኣሎ። ሎሚ ፍሉይ መዓልቲ። ኣሜን። ክብሪ ንኣምላኽ ይኹን። መዛምራን ጎይታ ይባርኩም። እንኳዕ ብሰላም መጻኹም ኩላትኩም። እግዚኣብሔር ይባርኩም። ቃል ኣምላኽ ብዛዕባ ምሃብ ኣጸቢቑ ምሂሩ ኣሎ። ንሕና ኸዓ ከም ማሕበር ከዓኒ መጀመርታ ንህቦ ግዜና እዩ። ዘለና ዕድመ፣ ዘለና ግዜ፣ ናትና ንብሎ ነገር ንኣምላኽ የሕሊፍና ሎማዓንቲ ክንህቦ ኢና። ኣሜን ዶ? ኣሜን ዶ? ዕድሜና ኣምላኽ ይኽበረሉ? ይኽበረሉ ምሽ? ዘመንና ኣምላኽ ይኽበረሉ። ተሪፈን ዘለዋ ዕድሜና ሲ በቃ እሱ ጥራሕ ይኽበረሉ። ወላ ሓደ ምእንታን ከይከብር ሎማዓንቲ ክንእውጅ ኢና። ኣሜን። ዕድመይን ዘመነይን እስኻ ክበረሉ። ኣንታ ኣሜን ዓው ኢልካ። እግዚኣብሔር ኣምላኽ ሲ በቃ ኩሉ ናካስ ኣብ ዘጸኣት ምዕራፍ 20 እንታይ ኢሎም መስልኩም? ኣነ ቀናእ፣ ዓው ኢልካ እስከ፣ ዓው ኢልካ። እግዚኣብሔር ቀናይ፣ ቀናይ እግዚኣብሔር። ትፈልጡ ዲኹም? እንድሕር ደኣ እግዚኣብሔር ክዕለካ ደልዩ፣ እግዚኣብሔር ምሳኻ ግዜ ክወስድ ደልዩስ እንድሕር ደኣ መጺኡ፣ ንስኻ ምስ ካልእ ሰብ ክትዕልል ጸኒሕካስ እግዚኣብሔር ይቐንእ። You know? ሰምዑ ኣለኹም ዶ? ስለዚ እግዚኣብሔር ኣነ ቀናእ ኣምላኽ ኢሉ። ኣብ ቅድሜኻ ኣማልኽቲ ኣይትግበር፣ ኣይትስገደሎም፣ ኣይተገልግሎም ከዓኒ። ቢኮዝ ኣነ እንታይ እየ? ቀናእ ኣምላኽ እየ። ትፈልጡ ዲኹም? ኣምላኽ ምስክረይ፣ እግዚኣብሔር እናደለየካ ከሎ ግዜኻ እንድሕር ደኣ ንኻልእ ሂብካዮ፣ እግዚኣብሔር ብቕንኢ ለለው እዩ ዝብል። ኣለኻ ምሽ? ሶ ሎማዓንቲ ኣምላኽ ምስክረይ፣ ግዜኻ ንኣምላኽ ክትህቦ ኢኻ፣ ዓርክኻ ክኸውን እዩ እሱ። ካብ ሎሚ እስከ በል፣ ምውዓለይ፣ ምሕዳረይ፣ ምንባረይ ምስኡ እዩ ክኸውን። እዚ ዝጅምር ሓደ ሰብ ግዜኻ ንኣምላኽ ብምሃብ እዩ። ኣሜን ዶ? ኣምላኽ ምስክረይ፣ ሎማዓንቲ እናሰማዕኻ እንከለኻ ግዜኻ ክትዓረ እዩ። ስቕ ኢልካ እንዳ ሻሂ ኣይትውዕልን ኢኻ። ስቕ ኢልካ እንዳ ቡን ኣይትውዕልን ኢኻ። ስቕ ኢልካ ቲቪ ወሊዕኻ ሙሉእ መዓልቲ ቲቪ ትርኢ ኣይትውዕልን ኢኻ። ገለ ከፊትካ ሲ ምስኡ ተመሲልካ ኣይትውዕልን ኢኻ። ግዜኻስ ኣምላኽ ይደለዩ። ከምቲ እስኻ ነገራት ደሊኻ ትጽበዮም፣ ኣምላኽ ከዓኒ ግዜ ንዑ ክትቦ ከምዚ ኢሉ ይጽበየካ። ወደይ ጓለይሲ መዓስ እዮም ግዜ ዝቡኑ ይብል። ኣንታ ኣሜን ዶ? ኣረንጅ ይኹን ምሽ? ግዜናስ ኣረንጅ ይኹን በቃ። እቲ ንኣምላኽ ዝኸውን ንኣምላኽ ይኹን። ኣብቲ ንኣምላኽ ኢልና ዝኣወጅናዮን ዝሓሰብናዮን ነገር ማንም ኣብኡ ኣትዩ ግዜና ክወስድ ካብ ሎማዓንቲ ኣይንፈቅድ ኢና። ኣነ እስከ በል ኣይፈቅድን እየ። ዓው ኢልካ እንኾን በል። ኣነ እስከ በል ኣይፈቅድን እየ። ትፈልጡ ዲኹም ገለገለ ሰባት ቤተ ኣምላኽ እናመጹ ከለውስ ገለ እንድሕር ረኺቦም ጠውዮም ዝኸዱ? ኢማጂን። ኢማጂን። ሎማዓንቲ በጌታ በኢየሱስ ዘኾብልል መንፈስ ሎማዓንቲ ወቕዖ ኣለኹ። በቃ እታ ንኣምላኽ ኢልና ዝመደብናያ ካብኣ ገለ ክወስድ ዝመጽእ መንፈስ ሎማዓንቲ በኢየሱስ ስም ይተሃረም ሎማዓንቲ። ኣሜን ዶ? ምንጪ በረኸት ናትካ ምስ ኣምላኽ ምዃን እዩ። ኣሜን። ምስ ኣምላኽ ምዃንሲ ምንጪ በረኸት ናትካ እሱ እዩ። ምስ ኣምላኽ ምዃን፣ ምስ እግዚኣብሔር ምዃንሲ ምንጪ ናትካ በረኸት እሱ እዩ። ስለዚ እግዚኣብሔር ኣምላኽ ብዛዕባ ግዜ ክርእየኒ ከሎሲ ብጣዕሚ ይስንብድ ነይረ። እግዚኣብሔር ኣምላኽ ኣብ ቆጸሩን ኣብ ሰዓቱን እሙን እዩ። ሓቀይ ምሽ? እግዚኣብሔር ኢልዎ ኣብቲ ጽባሕ እሙን ምዃኑ ከዓኒ ትኣምን ዲኻ? እግዚኣብሔር እስከ በል ኣብቲ ጽባሕ ሓድሽ እዩ። እሙን ምዃኑ ከዓኒ ዓቢ እዩ። ስለዚ እግዚኣብሔር እሙን እዩ። በቃ እግዚኣብሔር ኣይሕሱ ኣይጋገ። በቃ እግዚኣብሔር ከም ዝበሎስ እሙን እዩ። ስለዚ ግዜኻ እንድሕር ኣረንጅ ጌርካ እሙን ተኾንካ ምስ እሙን ዝኾነ ኣምላኽ ክትራኸብ ኢኻ። ኣንታ ኣሜን በል ሎማዓንቲ። ኣነ እስከ በል ብእሙንነት ክመላለስ እየ። እቲ እሙን ኣምላክ ከዓኒ ክጋጠመኒ እዩ። ጂሰስ። ኣብ ዘፍጥረት ምዕራፍ 17 50 ግዜ ክነግረካ እየ። ንኣብርሃምሲ ኣብ ቅድመይ ተመላለስ ፍጹም ከኣ ኩን ዝበሎ እኮ ናይ ግዜ ነገር እዩ። ከይንመሓላለፍሲ ፍጹም ኩን። ምክንያቱ እግዚኣብሔር ንኣብርሃም ተዛረቦ ቃል ነይሩ። ብዙሕ ተስፋ ሂብዎ እዩ። ተስፋኡ ክፍጸም እንተኾይኑ ግን እንታይ ክኸውን ኣለዎ? ኣብ ቅድሚኡ ክመላለስ፣ ናይ ግዜ ግን ነገር ድዩ ሓቀይ? ኣብ ቅድሚኡ ክመላለስ ፍጹም ከኣ ክኸውን ኣለዎ። ቢኮዝ እግዚኣብሔር ኣብ ግዜኡ እሙን ስለ ዝኾነ። ኣንታ ኣሜን በል ሎማዓንቲ። ኣምላኽ ምስክረይ፣ ዝሰኣንካዮ ነገር ሎማዓንቲ ክመጽእ። ዝሰኣንካዮ ነገር ሎማዓንቲ ክመጽእ እዩ። ዋይ እግዚኣብሔር እሙን እዩ። ኣበይ? ኣብ ግዜኡ፣ ኣብ ግዜኡ ኣምላኽ ኣይጋገይን እዩ። ኣብ ሰዓቱ ኣምላኽ ኣይጋገይን እዩ። ፕሬዝ ጋድ። ቅብኣት እስከ በል። ኣኖይንቲንግ እስከ በል። የሱስ ጎይታ እዩ። ክራኸበካ እዩ ሎማዓንቲ። ኣሜን። ጂሰስ። ኣምላኽ ያሉ ጉባኤ እዚ። ኣሜን። ኣምላክ ኣብዚ ጉባኤ እዚ ኣሎ። እዚ ጉባኤ እዚ ናይ ኣወዳት ናይ ኣዋልድን ጉባኤ ከይመስለካ። እዚ ጉባኤ እዚ ናይ ሆሊ ስፒሪት ጉባኤ እዩ። ስለዚ ያና ማካስ ሆሊ ስፒሪት ኣብ ዘለዎ ኸኣ ለውጢ ኣሎ። ስለዚ ኣብ ግዜ እሙን ምዃን፣ ግዜኻ ንኣምላኽ ምሃብ፣ ካብ ዝዓቢ ሲስተም የለን። ሎማዓንቲ ኢንቨስትመንት ናትካ ግዜ ንኣምላኽ ምሃብ ይኹን። ኣሜን። ኣሜን፣ ኣሜን፣ ኣሜን። ላካሽ፣ ላካስ። መሓዛ ኣላትካ ድያ? መሓዛኻ ቅድሚ ናይ እግዚኣብሔር ግዜ ኣይስራዓያ። ዓርኪ ኣለካ ድዩ? ዓርክኻ ቅድሚ ናይ እግዚኣብሔር ግዜ ኣይትስራዓዮም። ዝረአ ነገር ኣሎ ድዩ? ቅድሚ ናይ እግዚኣብሔር ግዜ ኣይትስራዓዮም። ዝስማዕ ነገር ኣሎ? ቅድሚ ናይ ወላ ጥዑም ዜና ይኹን፣ ወላ ብስራት ይኹን፣ ቅድሚ ናይ እግዚኣብሔር ግዜ never and ever። እዚኣ ከይገበርኩ ምስ ኣምላኽ ኣይወጽን እየ በል ኣሜን። ቢኮዝ ግዜ ካባኻ ኣምላኽ ይደሊ። ኣሜን፣ ኣሜን በለኒ ጽቢርካ። ኣሜን በለኒ ጽቢርካ። ክነግረኩም ዳኒ፣ ሓደ ግዜ ሲ፣ ማይ ጋድ። እግዚኣብሔር ኣምላኽ ሲ ነጊረኩም እየ ባዳማኝ። ናብ ምድሪ ወሪዱ እንታይ ኢሉ? ምስ ኣብርሃም ባርያይ ሲ ኢሉ። እዚ ነገር እዚ ከዕለልኩ እንታይ ገብሮን እየ? ኣይሰርሖን እየ ሓቀ ኢሉ። እንታይ ማለት እዩ? ንኣብርሃም ሲ ክነግሮ ኣለኒ ኢሉ። ኣብርሃም ኣብ ግዜኡ ናብ ሰዓቱ እሙን እዩ። ንእግዚኣብሔር ሲ ዝጻበይ ሰብ እዩ። ስለዚ እንድሕር ደኣ ጻበይ ኣሎ ኮይኑ ከይነገሮ እንድሕር ደኣ ገይርዎ ኣብርሃም ክስንብድ እዩ። ኣለኻ ዲኻ? ኣይተረደካን ምሽ? እንድሕር ደኣ ንኣብርሃም ከይነገሮ ኣብ ሰዶምን ጎሞራን ሓድሽ ነገር ኮይኑ ሲ ኣብርሃም ሲ ክስንብድ እዩ። ምክንያቱ ኣብ ግዜኡ ኣብርሃም እሙን እዩ። ንምርኣይ ዓይኑ ተኸፍተ እዩ። ኮፍ ኢልካ ንኣምላኽ ንምጽባይ ዓቕሊ ዘለዎ ሰብ እዩ። ስለዚ እንድሕር ደኣ ብማዕዶ ሓዊ ክነድድ ርእዩ ሲ ክስንብድ እዩ። ቢኮዝ ከይስንብድ ምእንታን መጺኡ ቀዲሙ ንኣብርሃም ከምዚ ክገብር እየ ይብሎ። ኣንታ ኣሜን በለሉ ማለት። ኣምላኽ ምስክረይ፣ ኣብ ኣሜሪካ ዝኸውን ነገር ንዓኻ ከይነገረ እግዚኣብሔር ኣይገብሮን እዩ። ኣብ ግዜኻ እሙን ተኾንካ ኣብ ሽወደን ዝኸውን ነገር ንዓኻ ከይነገረ ኣይገብሮን እዩ። ኣብ ኣፍሪቃ ዝስራሕ ስራሕ መጀመርታ ቅድሚ ብCNN፣ BBC ምስማዕኻ እግዚኣብሔር ምሳኻ ተዛሪቡ ክሰርሖ ከሎ ክትርኢ ኢኻ። ኣዛ ሎማዓንቲ ኣነ ንኸምኡ ድልው እየ ዝብል ሰብ ኣሜን ክብል እዩ። ኣሜን። የሱስ ክርስቶስ ጎይታ እዩ። የሱስ ጎይታ እዩ። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ስለዚ ዳዊት ክዛረብ ከሎ ኣብ መጽሓፉ ብጣዕሚ እዩ ደስ ዝብለኒ። ዳዊት ብዛዕባ ዕድመን ግዜን ክዛረብ ከሎ ደስ ዘብል ሓሳብ ኣለዎ ክዛረብ እዩ። ኣሜን። ፕሊዝ ስምዓኒ፣ ሎማዓንቲ ቅብኣት ኣሎ እዚ ጉባኤ እዚ። ኣሜን። ቅብኣት ኣሎ እስከ በል። ቅብኣት ኣሎ እስከ በል። ቅብኣት ኣሎ እስከ በል። ኣምላኽ ምስክረይ፣ ሎማዓንቲ ኣብቲ ቅብኣት ምሕንባስ ክኾነልካ እዩ። መን እዩ ኣይፈልጥን፣ ሎማዓንቲ ተራ ኮይኑ ኣይወፅን እዩ። መን እዩ ሎማዓንቲ ሓድሽ ነገር ሒዙ ሎማዓንቲ ምውፃእ ክኾነሉ እዩ። ኣብ ህይወቱ ዝልወጥ ሰብ ሎማዓንቲ ኣብዚ ጉባኤ። ቅብኣት ኣሎ ብለካ ኣለኹ። ዝፈስስ ቅብኣት ኣሎ። ዝከዓው ቅብኣት ኣሎ። You know፣ ኣብ መዝሙር ዳዊት ክዛረብ ከሎ ጎይታ እግዚኣብሔር ከምዚ ኢሉ፣ ዳናካስ ንዳዊት ባርያይሲ ደልየ ረኸብክዎ ኢሉ። ኣሜን ዶ? እንታይ ገበርክዎ? ንዳዊት ባርያይሲ ደልየ ረኸብክዎ ኢሉ። ብዘይቲ ሓጎስ ከኣ ቀብኦኽዎ ኢሉ። ኣንታ ኣሜን በለኒ። እግዚኣብሔር ደሊ ድዩ? ምድላይ እኮ ናይ ግዜ ሓቀይ ምሽ? ደልየ፣ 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 ኣብ እዋኑስ ረኺበ ኢሉ። ብዘይቲ ሓጎስ ከኣ እንታይ ገይረ? ቀብኤ ኢሉ። መንፈሰይ ከኣ እንታይ ገበረ? ኣብኡ ሓደረ ኢሉ። ኣንታ ኣሜን ሎማዓንቲ ኣብዚ ጉባኤ ሰብ ኣሎ። ዝድለይ ሰብ ኣሎ እዚ ጉባኤ እዚ ሎማዓንቲ። እግዚኣብሔር ደለየ ሰብ ሎማዓንቲ። ነገሩ እግዚኣብሔር ደለየ ሰብ ኣሎ ሎማዓንቲ። ኣሜን። ስለዚ ዳዊት ክዛረብ ከሎ ኣብ መዝሙር ዳዊት 90:10 ሓደ ቃል ተዛሪቡ ኣሎ። ስማዕኒ ሕጂ ብዚ፣ ሕራይ? ኣብ 90:10 መዝሙር ዳዊት ክዛረብ ከሎ ከምዚ ኢሎም፣ ዘመንካ ንኣምላኽ ዝኸውን፣ ኣብዚ፣ መዓልታት ሰብ 70 ዓመት እየን። እንተበዝሐ ከኣ 80 ዓመት እዩ። ቀልጢፉ ይሓልፍ፣ ነፊሩ እውን ንኸይድ ኢና እሞኒ፣ ክብረቱ ጻዕሩን መከራን እዩ። ናይ ወዲ ሰብ ዕድመ ሲ 70 እዩ ኢልዎ። ናይ ወዲ ሰብ ዕድመ ክንደይ? 70 እዩ። እንተበዝሐ ከኣኒ 80 እዩ። ካብኡ ንላዕሊ ኣይኮነን። ቀልጢፈን ይኸዳ፣ ነፊረን ከኣ ይኸዳ ኢልወን። ጻዕርኻ ከኣ ክብረትካ እዩ። ናይ ሰብ ጻዕርስ ክብረት እዩ። የሱስ ጎይታ እዩ። ስለዚ 70 80 እግዚኣብሔር ዘቐመጦ ቀመር ናይ ዕድመ እዩ። ዳዊት ክዛረብ ከሎ ኣብ ዘፍጥረት ምዕራፍ 6 ቃል ኣምላክ ክዛረብ ከሎ ነፍሰይ ምስ ሰብ እንታይ ኮይና እያ? ተጻሪራ እያ እሞኒ ዕድመ ወዲ ሰብ ክንደይ ይኹን? 120 ከኣ ይኹን ኢሉ ኣሎ። ስለዚ ዝነውሐ ናይ ሰብ ዕድመ ካልእ መዓልቲ ክምረ ዝነውሐ ናይ ሰብ ዕድመ 120 እዩ። ማእኸላይ ናብራ ከኣኒ 80 እዩ። ትሕቲኡ ከኣኒ 70 ኢልዎ ኣሎ። ስለዚ ናይ ሰብ 70 ኢልዎ ኣሎ። ናይ ሰብ ዕድመ 70፣ 80፣ 120 እዩ። ልዕሊ 120 ዝነብር ሰብ የለን። ኣሜን ዶ? ዘይ 120 ዓመት ኣምላኽ ክጥቀመለኒ። ኣሜን። ኣብዚ ጉባኤ ዘሎ ሎማዓንቲ ይወጃ ኣለኹ። ናይ መወዳእታ ዕድመ 120 ይኹን። ኣሜን። ኣንታ ኣሜን፣ ኣሜን። እንታይ ማለት እዩ? ሕማም ኣይጥዓካን እዩ። ሽግር ሰንከልከል ኣይከብለካን እዩ። ናይ ዕድመ ምውሳኽ ማለት ሲ ናይ ጥዕና ምውሳኽ ማለት እዩ። ኣሜን። ስለዚ ናይ ወዲ ሰብ ዕድመ ሲ መወዳእታ 120 ዓመት። ሕጂ ዕድመ ክትጽብጽብ ከለኻ መዓልታት ከኣ ነቲ ዕድመ ዘቐልጥፉኻ ኣለዉ። መዓልታት እግዚኣብሔር ዘቐመጦም መዓልታት ኣለዎም። ስለዚ እተን መዓልታት ንዓኻ ተዋህባ ካብ ኣምላኽ ጊፍት እየን። መዓልታት ሎማዓንቲ ሰንበት እዩ። ሰንበት ካብቲ ዕድመ ክትቆጽር ከለኻ ሲ ሓንቲ ናይ ቆጸራ ግዜ እያ። ማይ ጋድ። ኣንታ ኣሜን ዶ? ስለዚ ሰንበት ሰብ ዘይኮነ ሂብካ፣ እግዚኣብሔር ሂብካ። እዛ ሰንበት እዚኣ ሲ ሰብ ሰርሖም ኣይኮኑን ሂቦምና። እግዚኣብሔር ባዕሉ ንዓና ክንሕጎሰላን ባህ ክብለናን ኣብዛ መዓልቲ እዚኣ ምስ ኣምላኽ ኮይና ገለ ነገር ክንገብር እግዚኣብሔር ሰንበት ትበሃል መዓልቲ ሂብና ኣሎ። ስለዚ ሎማዓንቲ ሰንበት ከም ዝሓለፈ ሰንበት ኣይኮነትን። ሓዳሽ መዓልቲ ገይሩ እዩ እግዚኣብሔር ፈጢርዋ። ሶ በዛ መዓልቲ እዚኣ እንታይ ኢኻ ክትገብር ዘለካ፣ እንታይ ኢኻ ክትከውን ዘለካ ክትሓስብ ኣለካ። Please, we think now. You are blessed man. ብለስድ ሰብ ኢኻ ንስኻ፣ ኣሜን። ቅቡእ ሰብ ኢኻ። ስለዚ ኣብዚ እዋን እዚ እግዚኣብሔር ካባኻ ዝጽበዮ፣ እታ ግዜ እዚኣ ሲ እግዚኣብሔር ንዓኻ ከም ዝሃበካ እሞኒ፣ ገለ ስራሕ ከም ዘለዋስ ክርደእካ ደሊ ኣሎ እግዚኣብሔር። ንዓኻ ከም ዝሃበካ ኣብኡ ሲ ገለ ስራሕ ክስራሕ ከም ዘለዎ ሲ እግዚኣብሔር ሲ ይደሊ ኣሎ። ስለዚ ንእግዚኣብሔር ግዜኻ ምሃብ ማለት በታ መዓልቲ እያስ ገለ ስራሕ ምስራሕ ማለት እዩ። ኣነስ ከበ ኣብ ቤት ኣቦይ ንዘለኣለም ክነብር እየ። ኣብ ቤት ኣቦይ ከዓኒ ክሰርሕ ክነብር እየ። ዝቃወመኒ ኸ የለን። ሰንበት ቤት ኣምላኽ ክሰርሕ፣ ሶኒ ቤት ኣምላኽ ክትጸብቕ፣ ሶሉስ ኣብ ቤት ኣምላኽ ክትግለጽ፣ ረቡዕ እግዚኣብሔር ከምኡ ይደሊ ኣሎ። ኣሜን። ሰንበት ኮይና ከይትሓልፍ ምእንታን ብሰንበት ኣብ ቅድሚ ኣምላኽ ዝሰርሖ ስራሕ ክህሉ እግዚኣብሔር ይደሊ ኣሎ። ኣንታ ኣሜን በለሎ ማለት። በቃ በሊዕኻ ሰቲኻ ኣይትድቅስን ኢኻ። እዚ ኩሉ ሰብ ዝገብሮ እዩ። ሰብ በሊዑ ሰትዩ ተሓጺቡ ክሕልፎስ ኩሉ ሰብ ዝኽእሎ እዩ። ሎሚ ግን ሰብ ዘይክእሎ ነገር ክነግረካ እየ። ኣብ ቤት ኣምላኽ ምዕያይ እዩ። ኣነ ግን ኣብ ቤት ኣምላኽ ምዕያይ ይሕሸኒ። ኣሜን። መንፈስ ሎማዓንቲ ክኣትወካ እዩ። ናይ እግዚኣብሔር ሓይሊ ሎማዓንቲ ክራኸበካ እዩ። ኣምላኽ ምስክረይ፣ መዓልታታት ብምሉአን ቅድም ንእግዚኣብሔር ከምኡ ኢሉ ነይሩ። ኣዳምሽ ኣብ ግብረ ሃዋርያት ምዕራፍ 2 ሲ ጴጥሮስ ክዛረብ ከሎ ዳዊት ተዛረቦስ ብቐዳማይ ኩሉ ግዜ ዝዛረበሉ ቃል ኣሎ። ንእግዚኣብሔር ኣምላኽ ኩሉ ግዜ ኣብ ቅድሜ ገይረ ኣለኹ። ብየማነይ ከዓ ዝኾነ ኣየንደልህጽን እየ። ቢኮዝ ኩሉ ግዜ ኣነ ኣብ ስራሕ ኣምላኽ እየ ዘለኹ። ኣንታ ኣሜን እንዶ። ጎይታ ሲ ኣብ ቤት ኣቦይ ክሰርሕ ሲ ኣይግብእንን እንዲ ሓቀ ኢሉ ኣቦይ ይሰርሕ ኣነ ከዓኒ ኩሉ ግዜ ኣበይ ኣለኹ? ኣብ ስራሕ ኣለኹ። ቢኮዝ ኣነ መምፅአይ እንታይ ምግባር እዩ? ቤት ኣቦይ ምስራሕ እዩ። ኣንታ ኣሜን። ሎሚ ክነግረካ ቤት ኣምላኽ ብኣኻ እያ ክስራሕ። እግዚኣብሔር በለን ጠወይ ጠወይ ክረደካ እንድሕር ኮይኑ እግዚኣብሔር ኣምላኽ ጌታ ሰራዊት እግዚኣብሔር እዚኣ ብኣኻ ክሰርሓ ደልዩ ኣሎ። ሎማዓንቲ ተቐደሰ ኣእዳው ሊካስ ዝበርትዐ ሓይሊ ሎማዓንቲ ሒዝካ ትወፅእ ኢኻ። ኣሜን በለና ሎማዓንቲ። ኣሜን በለና ሎማዓንቲ። ኣነ እስከ በል ቤት ኣምላኽ ክሰርሕ እየ። ክሰርሕ ከለኹ ከዓኒ ኣጸቢቐ እየ ዝሰርሓ። ፈጺመ ኸዓ ኣይደክምን እየ። ፈጺመ ኸዓ ኣይሕለልን እየ። ኣነ ሎማዓንቲ ሪኣ ኣለኹ መላእኽቲ ዘዕጥቕዎ ሰብ ኣብ ማእኸልና ኣሎ። ኣሜን ኣሜን። ጽባሕ ንግሆ ኣምላኽ ምስክረይ ክነግረካ እየ ሎማዓንቲ። ጽባሕ ንግሆ እብለካ ኣለኹ። ናብ ሰማይ ምስ ከድካ ክነግረካ፣ ስምዓኒ ሕጂ፣ በጃኻ ስምዓኒ። ጽባሕ ንግሆ ናብ ሰማይ ምስ ከድካ ምስ ጳውሎስ ኢኻ ኮፍ ትብል። ምስ ጴጥሮስ ኢኻ ኮፍ ትብል። ምስ ሃዋርያት ኢኻ ኮፍ ትብል። ሕጂ በዓል ጳውሎስ ክዕልሉ ከለዉ ኣነ ኣብ ተሰሎንቄ ከምዚ ስራሕ ሰሪሐ ክብሉኻ እዮም። ኣብ ከምዚ ከምዚ ስራሕ ሰሪሐ ክብሉኻ እዮም። What about you? ሎማዓንቲ ነግረካ ኣለኹ፣ ሎማዓንቲ እስኻ መዓልታት ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ኣብ ሰማይ ትዛረበሉ ዘረባ ምእንታን ክህሉ ሎማዓንቲ ስራሕኻ ጀመርካዮ። ኣሜን። ኣብ ኡጋንዳ ዝጀመርክዎ ክትብል ኢኻ። ኣብ ሩዋንዳ ዝቐጸልክዎ ክትብል ኢኻ። ኣብ ኣፍሪቃ ዝቐጸልክዎ፣ ኣብ ኤውሮጳ ዝኸድክዎ፣ ኣብ ከምዚ ዝኸድክዎ። ኣይ፣ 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 በኢየሱስ ሎማዓንቲ። እመን ጥራሕ። ኣምላኽ ምስክረይ እመን ጥራሕ። እመን ጥራሕ ሎማዓንቲ። ምስ ቅብኣትካ ሎማዓንቲ ምርኻብ ክኾነልካ እዩ። ምስ ሓይሊ ኣምላኽ ሎማዓንቲ ምርኻብ ክኾን። እመን ጥራሕ ኣምላኽ ምስክረይ። እስኻ ትገብሮ ነገር የለን። እስኻ ትሰርሖ ነገር የለን። ካብኡ እዩ ዝመጽእ እቲ ሓይሊ። እስኻ ጥራሕ ምእማን ጥራሕ እዩ ዘድልየካ። ኣምላኽ ምስክረይ ሎማዓንቲ። ናብ ኣፍሪቃ ዝኸዱ ኣለዉ፣ ናብ ሶማል ዝኸዱ ኣለዉ፣ ናብ ዓዲ ዓረብ ዝኸዱ ኣለዉ፣ ናብ ዝተፈላለየ እግዚኣብሔር ዝልእኾም ስራሕ ኣምላኽ ዝሰርሑ ተስፋ ኣምላኽ ዘለዎም ሰባት ሎማዓንቲ እግዚኣብሔር ሓይሊ መን ሎማዓንቲ ከውፅኦም ይብለካ ኣለኹ። ጂሰስ። ቢኮዝ ኣነ ከምኡ እዩ ዝረኣየኒ። ዝረኣየኒ ሲ ኪኖ ናይ ምድሪ ናብራ ናይ ሰማይ ናብራ እየ ዝርኢ። ኣብ ሰማይ ከኣ መኣዲ ከም ዘሎ ይርደአኒ እዩ። ነቲ መኣዲ ከኣ ኣብርሃም ከም መርሖ ከኣ እፈልጥ እየ። ስለዚ ኣብቲ መኣዲ ኮፍ ዝበልካ ዕላል ኣሎ። ጂሰስ ጂሰስ። ኮፍ ኢልካ መኣዲ እናበላዕኻስ ዕላል ኣሎ። ዕላል ኣሎ። ሓቀይ ከም ልምዲ ሰብ ተዕልል ከምዚ ኮይኑ ከም ተፈጢሩ ኣብ ሰማይ እንታይ ኣሎ? እንታይ ሰሪሕኻ መጺኻ እዩ? ግዜኻስ ብግቡእ ዶ ተጠቂምካሉ? ግዜኻስ ከመይ ነይሩ? ያ ካታ ያ ያ። ኣንታ ዕድለኛ ኢኻ ሎማዓንቲ እብለካ ኣለኹ። ሎማዓንቲ ዕድለኛ ኢኻ ሎማዓንቲ። ኣምላኽ ምስክረይ እግዚኣብሔር ብሓይሊ ሎማዓንቲ ከውፀካ እዩ። ኣእምሮኻ ሎማዓንቲ ኣምላኽ ክልውጦ እዩ። ኣነ እስከ በል ባርያ ሰብ ኣይኮንኩን እስከ በል። ኣነ በል ባርያ ሰብ ኣይኮንኩን። ባርያ ገንዘብ ኣይኮንኩን። ባርያ ነገራት ኣይኮንኩን። ባርያ ኣምላኽ እየ። ኣነ ሎማዓንቲ ንቤልካ ኣለኹ። ህይወትካ ሰብ ኣይመሓድራን እዩ። ህይወትካ ገንዘብ ኣይመሓድሮን እዩ። ህይወትካ ነገራት ኣይመሓድሮን እዮም። ትሪኦ ነገር ሎማዓንቲ ኣይመሓድረካን እዩ። ንህይወትካ ዘመሓድሮ ሎማዓንቲ እቲ ንዓኻ ዝደኮነካ ሓያል እግዚኣብሔር ኣምላኽ ጎይታ ሰራዊት ክኸውን ይብለካ ኣለኹ። ኣንታ ዓው ኢልካ ኣሜን በለሉ ሎማዓንቲ። ቅብኣት ኣሎ ዝጉባኤ ሎማዓንቲ። ቅብኣት ኣሎ። ቅብኣት ኣሎ። ኢቻካስ። ትነግረካ ዶ? ያካታካ፣ ያካታካታ። ቲና ማገስ። ቲና። ነግረካ እየ። ኣሜን። ዛረበን ኣሎ ጎይታ። ኣሜን። ገለ ራእይ ስለ ዝደለኹ። ኣሜን። ሃዋርያ ጳውሎስ ንዓና እስከ ጽሙ ክብለና እሞኒ ካብዚ ጉባኤ በስ ሒዝካ ኸይድ። ጂሰስ። ኣብ ሓደ ጋርደን ትኸይድ ምሽ? ኣብ ሰማይ የብለካ ዘለኹ። ኣብ ሓደ ጋርደን ትኸይድ ተዕልል። ኣንታ ወደይ ከመይ ነይሩ ናይ ምድሪ ዕዮኻ ይብለካ። ጂሰስ። ኢካ ኣንታ ካስ። ክነግረካ ዝሓለፈ ኮንካን ክትዕልል። ብሕጂ ዝኸውን ኢኻ ክትዕልል። ኣንታ ኣሜን በለሉ መዓት። ኣሜን በለሉ መዓት። ዝሓለፈ ኣይትዕልልን ኢኻ። ዝሓለፈ ድኻም ተነይሩ ሎሚ ግን ሓድሽ ነገር ኣሎ። ዝሓለፈ ንሕዳ ገለ ነገር ዘይጽቡቕ ነገር ነይሩ ሎሚ ኣብ ቅድሚኻ ጽቡቕ ነገር ኣሎ። ግዜኻ ሎማዓንቲ እግዚኣብሔር ክልውጦ ይብለካ ኣለኹ። ብዝግባእ ሎማዓንቲ ብሓይሊ ምስ ምጉያይ ክኾነልካ እዩ። ሎሚ ዝተረድኦ ሰብ ኣሜን ክብል ዓው ኢሉ ገለ ነገር ክቕበል እዩ። ኣኖይንቲንግ ቅብኣት ዘበል። የሱስ ጎይታ እዩ። በቃ ከምኡ እዩ ዝረኣየኒ ዘሎ። ቅብኣት ዝረኣየኒ ኣሎ። ኣሜን። ዓብዪ ሓፊስ ቅብኣት ዝረኣየኒ ኣሎ። ኣሜን። ኢየሱስ። ይካስ። ሕዙናት ኢሉ ሓቀይ? ሕዙናት ክጸናንዑ እዩ ሓቀይ ኢሉ? ኣብ ኢሳያስ ሕዙናት እንታይ ኾነ እዮም? ኣምላኽ ምስክረይ፣ ሎሚ ሰብ ኣጆኻ ኢልካ ኣይጸናናዕን ኢኻ። ግዜኻ ብግቡእ ምጥቃም ክጅምር ኢኻ። ኣምላክ ከኣ መንፈስ ምጽንናዕ ኣብ ውሽጥኻ ክመጽእ እዩ። ላቫካስ። እንድሕር ደኣ ርደእካ ኣሎ ኮይኑ፣ እንድሕር ደኣ ርደእካ ኣሎ ኮይኑ፣ ካብ ሎማዓንቲ ስልጣን ኣብ ህይወትካ ክጅምር እዩ። ህይወትካ ብስልጣን ሎማዓንቲ ክትንቀሳቐስ ክትጅምር ኢኻ። ቢኮዝ ኣነ እስከ በል ናተይ ኣይኮንኩን። ንዓይ እስከ በል ዋና ኣለኒ። ዋናይ ከኣ እስከ በል እቲ ደኮነኒ እግዚኣብሔር እዩ። ኢሳካሽ። የሱስ ጎይታ እዩ። 70፣ 70፣ 80፣ 120 ዓመት ብምንታይ ክንሕልፎ ኢና ነይርኩም ኣሎ። ኣሜን። ካብ ሎማዓንቲ ዝቑጸር ነገር ክህሉ እዩ። ኣምላኽ ምስክረይ፣ ካብ ሎማዓንቲ ዝጸሓፍ ነገር ናትካ ክህሉ እዩ። ኣነ ከምኡ ርእየ ኣለኹ፣ ዝጸሓፍ ነገር በቃ። ሬጅስ ዝኾነ፣ ኣሜን። በቃ ዝገበርካዮ ሎማዓንቲ ከምዚ ኮይኑ ጽባሕ ከም ዝኸውን እዩ። ኖርማል መዓልቲ እናሓረካ እናጓኻኻ ኣይትሕልፎን ኢኻ። እናጓኻኻ እናነባዕካ ኣይትሕልፎን ኢኻ። ደይሰድዕኹ ደይገበርኩ ኣይክትብልን ኢኻ። ሓድሽ ሓድሽ ነገር መዓልቲ መዓልቲ። ኣንታ ንኸምዚ ተዳለወ ሰብ ኣሎ ሎማዓንቲ ለክ። ተዳለወ ሰብ ሎማዓንቲ ዘሎ ከምዚ? ሎማዓንቲ ሓድሽ ነገር፣ ጽባሕ ሓድሽ ነገር፣ ድሕሪ ጽባሕ ሓድሽ ነገር፣ ሓድሽ ሓድሽ ንኣምላኽ ዘኽብር፣ ቤት ኣምላኽ ዝሃንጽ፣ ግዜኻ ኣምላኽ፣ ወይ፣ የይ፣ የይ። ቅባት ፓካሽ። ኣነ ኣምላኽ ምስክረይ ሎማዓንቲ ምልኣት ርእየ ኣለኹ። ሸውዓተ ሰባት ብቅብኣት ሎማዓንቲ ብሓይሊ ክወጹ እዮም። እዚ መንፈስ ሎማዓንቲ ኣቶም ሰባት ኣለዉ። ኣሜን። ዳራኹም ከለኹ ሎማዓንቲ ዝልወጡ፣ ኣእምሮኦም ዝልወጥ፣ ሓሳቦም ዝልወጥ፣ ኣካይዶም ዝልወጥ፣ ኣምላኽ ኣምላኽ ዘብል ፍቕሪ ዝሕዞም ሰባት ሎማዓንቲ። ጂሰስ፣ ጂሰስ። ኖርማል ናብራ ሎማዓንቲ ቻው ኢልካ ኣለኻ። ኣምላኽ ምስክረይ ድሮ ኢና ዘለና ሓድሽ። ድሮ ናይ ሓድሽ ዓመት ኣለና። ኣምላኽ ምስክረይ ናይ 24 ንዓኻ ኣይምጥነካን እዩ። ዝሓለፍካዮ 24 ዝነበረ ታሪኽ ንዓኻ ኣይምጥነካን እዩ። እግዚኣብሔር ሎማዓንቲ ብሓድሽ ሓይሊ፣ ብሓድሽ ምኽሪ፣ ብሓድሽ ቅብኣት፣ ብሓድሽ ጸጋ ሎማዓንቲ የብለካ ዘለኹ ግዜኻ ተጠቂምካ ማካያ ካታ ካታ ዲናሞስ ዲናሞኮሽ። የሱስ ኣሎ እስከ በል። የሱስ እስከ በል። ኣሎ። ክንበልካ ሎማዓንቲ። ጴጥሮስ ባሕሪ ባሕሪ ከይዱ ሓቀይ ምሽ? ቀላይ ቀላይ እንዳኸደ ከሎሲ ምጥሓል ጀሚሩ። You know? እቲ ናይ ምጥሓል ምልክት ናይ እምነት ምልክት ሓቀይ ምሽ? ሓደ። ካልኣይ ከኣኒ ባሕሪ ባሕሪ እንዳኸደ ከሎሲ ዓሳ ክርኢ ጀሚሩ። ዓበይቲ ዓሳ። ዝውሕጡ ሰባት ትፈልጦም ብታሪኽ። ፈልጦም ባሕረኛ ሓቀይ ምሽ? ምስ ረኣዮምሲ ጠፍኦ ክሰጥም ጀሚሩ። እናሰጠመ ከሎ ግን ኢድ ኣምላኽ መጽያ። ኢድ ጎይታ መጽያ። ኣንታ ኣሜን በለና ዓው ኢልካ። እናሰጠመ ከሎ፣ እናኣተወ ከሎሲ ኢድ የሱስ መጽያስ ስሒቡ ውጽዎ። ሎማዓንቲ ከምኡ ርእየ ኣለኹ። ኣሜን። ዓለም ዝወሓጠትካ ሎማዓንቲ ምስሓብ ክኸውን እዩ። ነገር ዝወሓጠካ ሎማዓንቲ፣ ነገር ሎማዓንቲ። ኢድ ኣምላኽ ሎማዓንቲ ንምስሓብ ንዓኻ። ኢድ ሳካስ። ተዘርጊሓ ኣላ እስከ በል። ተዘርጊሓ ኣላ። ተዘርጊሓ ኣላ። ኣምላኽ ምስክረይ ሎማዓንቲ ተዘርጊሓ ዝኣምን ሰብ ምስሓብካ ክኾነሉ እዩ። ምውጻእካ ክኾነሉ እዩ። ኣሜን። ኢየሱስ ጎይታ እዩ። ኢየሱስ ኣሎ። ኣብ ማቴዎስ 20 ካብ 37 ክሳብ 39 ሓደ ቃል ኣሎ። ኣሶኮ ሸካስ። ትምክሕቲ ሎማዓንቲ ክወድቕ፣ ኣሜን። ኣንነት ሎማዓንቲ ክወድቕ። ኣነ ዘብል መንፈስ ሎማዓንቲ ክህረም። ንሕና እኮ ወላ ሓንቲ የብልናን። ብኡን ካብኡን እዩ ኮይንልና። ኣሜን ምሽ? ነቲ ጎንኻ ደሎ ኣነ እኮ እስከ በሎ። ወላ ሓንቲ እኮ ኣይነበረንን በሎ። እዚ ዘለኹ እስከ በሎ። ብጸጋ ኣምላኽ እስከ በል። ንሱ እኮ ሂብኒ እስከ በል። ካብኡ እኮ ኣይኮይንለይ እስከ በል። Can I ask you? ክሓተኩም ዶ? ክሓተኩም እስከ። ክርእየኩም ከለኹሲ ኣይዓግብኒ ዘለኹ ሓተኩም ያረ። ሓደ ሰብሲ ጽቡቕ እንድሕር ተገይርሉ፣ ጽቡቕ እንድሕር ረኺቡ፣ ወይ እንድሕር ሃፍቲሙ፣ ሃፍቱ እንታይ ገልጾ? ክነግረኩም ኣነ? እንድሕር ስፔሻል ብዛ ዓዲ ከም ዝረኣኽዎ። እንድሕር ኣዝዩ ሃፍቲሙ፣ ላንድ ሮቨር ማኪና ሒዙ ከም ዝሃፍተመሲ፣ በቲ ላንድ ሮቨር ማኪና ትገልጸልካ። ከምኡ ድዩ ሓቀይ? ገዛ ቀይር፣ ኣብ ጽቡቕ ይነብር። ገለ ገለ ኣከዳድንኡ ኣዘራርብኡ ይልወጥ። ሓቀይ ምሽ? ፍቕሪ ኣምላኽ ኣባኻ ከም ትገልጸ ንሰብ ኢኻ ትነግር። ሎማዓንቲ ኣነ ፍቕሪ ኣምላኽ በዚሕለይ ዝብል ሰብ ነቲ ጎኑ ዘሎ ፍቕሪ ኣምላኽ በዚሕለይ ክብሎ እዩ። ኣሜን። ሓቂ ዝኾይኑ ኮንካ ክትብል ኢኻ። ኣነ ፍቕሪ ኣምላኽ በዚሕለይ በሎ። ትዝረአየሲ፣ ኣሜን። በቃ ንስኻሲ እንድሕር ፍቕሪ በዚሕልካ ምስ መን ኢኻ ክዛረብ? ነቲ ጎንኻ ደሎ ኣነ ፍቕሪ ኣምላኽ ይበዝሕለይ፣ ደለኹ ካብኡ እዩ፣ ብኡ እዩ ኮይኑለይ፣ ናብራይ ብኡ እዩ፣ ጸጋኡ በዚሕ፣ ኣያ ካሳካሽ። ኣንብበለይ። ማቴዎስ 22 ኣንብበለይ። ማቴዎስ 22:37 ጀሚርካ። ኢየሱስ ከኣ ንእግዚኣብሔር ኣምላኽ ብምሉእ ልብኻ ብኹሉ 35። ኣብኣ 35። ካብኣታቶም ሓደ ምሁር ሕጊ ክዕዘቦ ደለየ። መምህር፣ እታ ዓባይ ትእዛዝ ኣብ ሕጊ ኣየነይቲ እያ? ኢሉ ሓተቶ። ኢየሱስ ከኣ ንእግዚኣብሔር ኣምላኽካ ብምሉእ ልብኻ፣ ብኹሉ ነፍስኻ፣ ብኹሉ ሓሳብካ ኣፍቅሮ። እዚኣ እታ ዓባይ ቀዳመይትን ትእዛዝ እያ። እታ እትመላለሳ ካልኣይቲ ድማ ንብጻይካ ከም ነፍስኻ ኣፍቅሮ እያ። ኣብዘን ክልተ ትእዛዛት እዚኣተን ብዘሎ ሕግን ነቢያትን ተሰቒሉ ኣሎ በሎ። ኣሜን። ክብሪ ንኣምላኽ ይኹን። ዋንደርፉል። የሱስ ጎይታ እዩ። ሓደ ምሁርሲ ንጎይታ ክዕዘቦ ደልዩ፣ ሓቀይ ምሽ? መጺኡ ጎይታ ሲ እንታይ ኢልዎ? እታ ዝዓበየት ትእዛዝ ኣየና? እንታይ ማለት እዩ? ግዜሲ ብግባእ ክትጥቀመሉ ምእንታን፣ ተጋግየ ምእንታን ከይህሉ፣ ኣምልኾይ ኣብ ጌጋ ኣምልኾ ምእንታን ከይህሉ እንታይ ክገብር ኣለኒ ዝብል ኣሎ። በጌታ በኢየሱስ ሎማዓንቲ ትምህርትኻ ፍልጠትካ ሎማዓንቲ ክጓሓፍ ኢለካ እየ። ኣምላኽ ምስክረይ። ኣንነትካ ሎማዓንቲ ክጓሓፍ እዩ። ዝፈለጥካዮ ዝመስለካ ፍልጠት ሎማዓንቲ ክድርበ እዩ። ምክንያቱ ምሁር እኮ እዩ። ምሁር ናይ ሕጊ ምሁር እዩ። ኣብ ጎይታ ቀሪቡ መጺሲ እንታይ ክገብር ኣለኒ ክጸድቕ? ኣየ እንታይ እታ ዝዓበየት ሕጊ? እንታይ ተገበርኩ እየ ምሳኻ ድፋቶ ይብሎ ኣሎ። እንታይ ተገበርኩስ ምሳኻስ ይዕረቕ? ኣንታ ኣሜን፣ ኣሜን፣ ኣሜን። ኣሜን እስኪ በለና ዓው ኢልካ። ምስ ጎይታ ክዕረቕ ደልዩ ማለት እዩ። ምሽ? ወላ ኣይፈቱን ግን ኣየ እንታይ እታ ናይ ዕርቂ መንገዲ ምሳኻ ተውዕል። ወደይ ክትብለኒ ንስኻስ እንታይ ክገብር ክኽእል ኣለኒ ኢልዎ። ኣሃ፣ እሞ ሕጊ ትፈልጥ እንዲኻ ኢልዎ። ንእግዚኣብሔር ኣምላክካ ብምሉእ ሓይልኻ፣ ብምሉእ ነብስኻ እንታይ ግበሮ? ግዜኻ ማለት ሓቂ ምሽ? ሰዓትካ፣ ሓይልኻ፣ ጉልበትካ ንመን ሃቦ? የሱስ። በጌታ በኢየሱስ ሎማዓንቲ ጽልይ ኣለኹ። ማንም ናትካ ነገር ዝወሰደ ሎማዓንቲ ይምለሶ። ፍቕሪ እንድሕር ወሲዱ ሎማዓንቲ ይምለሶ። ጉልበትካ እንድሕር ወሲዱ ሎማዓንቲ ይምለሶ። ምክንያቱ ጸውዓኻ ብምሉእ ሓይልኻ፣ ብምሉእ ነብስኻ፣ ብዘለካ ብምሉእ ንእግዚኣብሔር ኣምላኽ ከተፍቅር ኢኻ ጸዊዕኻ። ስለዚ ካብ ፍቕሪ ኣምላኽ ዝኽልክል ማንም ሓይሊ ነግር ኣለኹ። ወላ ሰብኣይ ይኹን፣ ወላ ሰበይቲ ትኹን፣ ካብ ፍቕሪ ክርስቶስ ዝፈልየና ሎማዓንቲ ይርሓቕ። You know, my God, ሻካስ። ኣነ እስከ በል፣ ወላ ሓንቲ ይገብርን እየ በል። ጎይታ ግን ባዕሉ ክሰርሖ እየ በል። ንስኻ ሰርሖ የለ፣ ጎይታ ግን ሎማዓንቲ ክሰርሕ እዩ። ጂሰስ። ኣነ ኢለካ ኣለኹ ሎማዓንቲ፣ ገለ ነገር ሎማዓንቲ ለውጢ ክኾን እዩ። ፍቕሪ ክርስቶስ እንታይ? ማይ ጋድ። ሃዋርያ ጳውሎስ ኣብ ምዕራፍ 8 ሮሜ ክዛረብ ከሎሲ፣ ካብ ፍቕሪ ክርስቶስ መን እዩ ዝፈልየኒ ኢሉ። ካብ ፍቕሪ ክርስቶስ መን ይፈልየኒ? ሞት ዶ? ህይወት ዶ? መላእኽቲ ዶ? ሰበ ስልጣን ዶ? ዘለዉ ዶ? ደየለዉ? ልዕል በሉ መላእኽቲ ተኾኑ ሲ፣ ካብ ፍቕሪ ክርስቶስ ክፈልየኒ ዝኽእል ሓይሊ ወላ ሓደ የለን። ኣንታ ዓው ኢልካ ኣሜን በለኒ። ሎሚ ትጽበዮ ዘለኻ ክብሪ ካብ ናይ ክብሪ ኣምላኽ ኣይበልጽን እዩ። ሎሚ ትጽበዮ ዘለኻ ደሓን ካብ ናይ እግዚኣብሔር ደሓን ኣይበልጽን እዩ። ስለዚ እንታይ ዘሎ ቃል ኣምላኽ ግዜኻስ ንዓይ ሃበኒ። ንእግዚኣብሔር ኣምላኽ ኣፍቅር ማለት ንኻልእ ኣይትኹን፣ ብኻልእ ኣይትሰለብ፣ ብኻልእ ኣይትስሓብ፣ ንኻልእ ክኸውን ግዜ ኣይሃለኻ፣ ደቂቕን ሰዓትን ብምሉእ ንዕኡ ሃቦ ማለት እዩ። ኣንታ ኣሜን። ዓው ኢልካ ኣሜን በለኒ። ነግረካ ናይ ፍቕሪ ምስጢር። ተፍቅሮ ሰብ ክትረኽቦ ትደሊ ኢኻ፣ ሓቀይ ምሽ? ኣነ ተመርዕየ፣ ኣፍቂረ ኢኻ ተመርዕየ። ንሰበይተይ ቅድሚ መርዓይ፣ ቅድሚ ምሳይ ምህላዋስ ምሳይ ንክትህሉ ዘይተጠቀምኩሉ ሲስተም የለን። ከምኡ እዩ ባህሪ ምሽ? የሱስ ጎይታ እዩ። ኣሜን እስከ በለኒ። ኣሜን እስከ በለኒ። ስለዚ እግዚኣብሔር ኣምላኽ ንዓኻ ብወዱ ብየሱስ ክርስቶስ ገይሩ ገዚእካ ከሎ ናይ ፍቕሪ ውጽኢት እዩ። ወላ ሓንቲ ከይኮንካ ንስኻ፣ ወላ ሓንቲ ገበርካ ንኮኒ። ስኢልካ ትመላለስ ነይርካ፣ ግን ኣፍቂርካ ባዕሉ። ኣንታ ኣሜን በለኒ ሎማዓንቲ። ንዘፍቀረካ ኢኻ ተፍቅሮ። ስለዚ እንታይ ኢሉ ጎይታ? እሱ እንድሕር ደኣ ኣፍቂርኩም ኮይኑ፣ ፍቕሩ ከኣኒ ኣብ መስቀል እንድሕር ደኣ ገሊጹ ኮይኑ፣ ንስኻ ከኣኒ ብምሉእ ሓይልኻ፣ ብምሉእ ነብስኻ ኣፍቅሮ። ዝዓበየ ትእዛዝ እዚ እዩ። ኣንታ ኣሜን በል ሎማዓንቲ። ኣብ ቅድሜኻ ዘሎ ሎማዓንቲ ይተኣለ። ካብ ፍቕሪ ክርስቶስ ዝፈልየካ ሎማዓንቲ ይተኣለ። ኣብ ገላትያ ክዛረብ ከሎ እንታይ ኢሉ? ኣታ ዓያሱ ሰብ ገላትያ፣ ትማል ትማሊ ክርስቶስ ኣብ መስቀል ከም ስቑል ትርእይዎ ኢኹምሲ ነቲ ሓቂ ከይትእዘዙ መን ሕጂ ዓዘመኩም? ካብ ፍቕሪ ኣምላኽሲ ግልብጥ ግልብጥ ምባልኩምሲ እንታይ ማለት እዩ? ኣብ ሓደ እዚ ከኣኒ ገለ ሰባት ጌጋ ትምህርቲ እዮም ዝመሃርኹምሲ ንፈልጥ ኣለና። ወላ መልኣኽ እንተመጸስ ዝመሃረኩም ትምህርቲ ደርብይዎ፣ ገሓፍዎ። ካብ ፍቕሪ ክርስቶስ ዝፈሊ ተኾይኑ እሱ ይኺድ፣ ንሱ ይርሓቕ። ምክንያቱ ንሕና ብምሉእ ሓይልና ንኣምላክ ከነፍቅር ኢና ተኾይና። ኣንታ ኣሜን በለ ሎማዓንቲ። ኣሜን በለ ሎማዓንቲ። ካብ ዝተፈላለየ ትጥምቶ ዘለኻ ጠመተ ሎማዓንቲ ምምላስ ክኾነልካ እዩ። እስኻ ክትጥምቶ ዘለካ ፍቕሪ ኣምላኽ ጥራሕ እዩ። ኣብ መስቀል ተሰቕለ ወዲ ኣምላኽ ክርስቶስ ዝበሃል ኣለካ። ስለዚ ግዜኻን ሰዓትካን ንዑ እንተሃብካዮ ሲ፣ እሱ ግዜኡ ሰዓት ንዓኻ ሂብካ እዩ። ኣንታ ኣሜን በለና ኢልካ። ኣብ ፊልጵ ክዛረብ ከሎ ሲ፣ ከምዚ ኢሉ ሓቀ፣ ንሱ ኢልዎ። ኣምላኽ ንሱ ሲ፣ ኣምላኽነቱ፣ ሃ? እንታይ? ኣምላኽነቱ ሲ፣ ከም ምምንዛዕ ኣኬራየ፣ መልክዕ ባርያ ወሲዱ፣ ሰብ ኮነ፣ ኣብ ክንዳና ከዓኒ ሞተ ኢሉ ሓቂ ኢልዎ? የሱስ ጎይታ እዩ። እንታይ ማለት እዩ? የሱስ ኣምላኽ እዩ። የሱስ እንታይ እዩ? ኣምላኽ እዩ። ሰብ ኮይኑ ግን 3 ዓመትን ገለን ኣብ ምድሪ ተመላሊሱ። ግዜ መጀመርታ ሂብካ። ኣምላኽነቱ ክድርብ ከሎ ሲ ሰብ ኮይኑ ክመጽእ ከሎ 30 ዓመትን ገለን፣ 30 ዓመትን ገለን ሲ ሰብ ክኸውን ከሎስ ግዜ እዩ ንሰብ ሂብዎ። ኣንታ ኣሜን በለኒ ዶ ዓው ኢልካ። ሓንቲ መዓልቲ ካብ ኣምላኽነት፣ ሓንቲ ሰከንድ ካብ ኣምላኽነት ምውራድ ማለት እኮ ምውራድ ማለት እዩ። ምውራድ ማለት ምውራድ ማለት እዩ። ተዋሪዱ፣ መልክዕ ባርያ ወሲዱ፣ ኢሳያስ ንምርኣዩ ዘብህግ ኣይነበረን ኢልዎ። ዋይ፣ ጡፍ ኢሎምሉ፣ ሃሪሞሞ፣ ቀጢጦሞ፣ ስጋብ ደስካሕክሕ ነገር ኮይኑ። እዚ ግን ፍቕሩ ኣባኻ ምእንታን ገልጽ እዩ። ኣንታ ኣሜን፣ ኣሜን። ሕጂ ግዜ ተሃብካዮ ንእግዚኣብሔር ትምክሐሉ ነገር ኣለካ ማለት እዩ። ትምክሐሉ ነገር ኣለካ፣ ግዜ ተሃብካዮ ንእግዚኣብሔር። ምክንያቱ ክምካሕ ኮይኑ እግዚኣብሔር ጥራይ ክምካሕ ዝኽእል። ምክንያቱ ጸላእቱ ኮልና ሰብ ብወዱ ናይ ፍቕሪ ጻውዒት ስለ ዝሃበና። ኣንታ ዓው ኢልካ ኣሜን ንብለና። ስለዚ እንታይ ኢልዎ? ብሙሉእ ሓይልኻ፣ ብሙሉእ ክእለትካ፣ ብሙሉእ ብርታዕኻ ንእግዚኣብሔር ኣምላክካ ፍቅር። ኢየሱስ ጎይታ እዩ። ኣሜን። ብሙሉእ እንታይካ? ብሙሉእ ሓይልኻ፣ ብሙሉእ ክእለትካ፣ ብሙሉእ ናትካ ነገር ንእግዚኣብሔር ኣምላክ እንታይ ግበር? ኣፍቅሮ። በቃ ኣፍቅሮ። ንብጻይካ ከዓኒ ከም ነብስኻ። ጂሰስ። ኢናካ ተከስ። ሎማዓንቲ ዝኸውን ነገር ክነግረካ እየ። ኣሜን። ሎሚ ክነግረካ እየ። ቸርች ተዓጽዩ ከሎ ስኢልካ ትመጽእ ኢኻ። ኣሜን ዶ? ተዓጽዩ ከሎ ክፈቶ ክትብል ኢኻ። ክጽሊ ክትውዕል ኢኻ፣ ክጽሊ ክትሓድር ኢኻ። ካብ ኣምላኽ ዝፈለየካ ካብ ሎማዓንቲ ወላ ሓንቲ የለን። ትፈትዎም ነገራት ሎማዓንቲ ክስውኡ እዮም። ትፈትዎም ነገር፣ ትብህጎም ነገር ሎማዓንቲ ኣምላኽ ምስክረይ በዚ ናይ ቃል ሓይሊ ሎማዓንቲ ክቃጸሉ ከሎ ትሪኦም ኢኻ። ዝኹብለሉኻ ኣለዉ ዶም ሎማዓንቲ ክውቅዑ እዮም። ኣእምሮኻ ዝሓዝሉ ዶም ሎማዓንቲ ክለዓሉ ክትሪኦም ኢኻ። ቲናሙስ። ሓለፋ፣ ሓለፋ፣ ሓለፋ ወይን ጥዕም ፍቕሪ ኣሎ። ሓለፋ እቲ ጥዑም ትብሎ ነገር ሲ ካብኡ ጥዕም ነገር ኣለዎ ንዑ። እንታይ ጥዑም ካሎ መዓንቲ ራእዮ? ጥዑም ትብሎ ነገር እንታይ ኣሎ መዓንቲ? ካብኡ ጥዕም ነገር ግን ኣብኡ ኣሎ። ኣብኡ ኣሎ በቃ። ምስኡ ክትውዕል፣ ምስኡ ክትሓድር፣ ምስኡ ክትከውን ከለኻ ሲ ገለ ነገር ኢኻ ትኸውን በቃ። ገለ ነገር ኢኻ ትኸውን። ጂሰስ። ብቐዳማይ ይዛረብ ነይረ ብሓሙስ። ሎሚ ተለሚንካ ክርስትያን ኣይትኸውን ኢኻ። ኣሜን ዶ? ኣነ እስከ በል፣ ተለሚነ ክርስትያን ኣይከውንን እየ። ክርስትያንነተይ እስከ በል፣ በተኸፈለለይ ዋጋ ይበል። ያ፣ ተለሚንካ ንዓ ማሕበር ኣይትበሃልን ኢኻ። ንዓባ ሎማዓንቲ ሓሙስ ኮይኑ፣ ንዓባ ሰሉስ ኮይኑ፣ ንዓባ ሰንበት ኮይኑ፣ ዋት እንታይ ማለት እዩ እዚ? ካብ ሎማዓንቲ ከምኡ ኣጀንዳ ዝበሃል የለን። እብለካ ኣለኹ፣ ሎማዓንቲ ቀዳማይ መጺኻ እዚ ማሕበር ባዕልኻ ክትከፍቶ ኢኻ። ከይመጸ ከሎ፣ ገና ከሎ ሰዓት መጺኻ ብፍቕሪ ኣምላኽ ሎማዓንቲ ትቃጸል ኢኻ። እዚ መንፈስ እዩ ዝገብረካ፣ ንስኻ ከምኡ ስፕሪት ኣብ ውሽጥኻ ምሳቶ ከምኡ ክገብረካ እዩ። ኣታ ኣሜን ንሎ ሎማዓንቲ። ኣንታ ኣሜን። የዕንተይ ኢሉ ናብ ከረን እንታይ ይብላ እየን? ኣይጥምታን እየን። ናብ ከረን፣ ክርኣኒ ክሕግዛ ኢለሲ፣ የዕንተይስ ናብ ከረን ኣይጥምታን እየን። የዕንተይስ ናብ እግዚኣብሔር ጎይታ ሰራዊት እየን ጥምት። Which means እሱ ፈቃሪ እዩ። ጎቦ ማለት ነገስታት ማለት እዮም። ነገስታት ንዓኻ ወላ ሓንቲ ይኮኑን። ኣምላክ ግን ኩሉ እንታኻ እዩ ንዓኻ። ኣንታ ኣሜን ሎማዓንቲ። ኣንታ ኣሜን ሎማዓንቲ። ጂሰስ። ማላካስ ተካሾኮስ። ዲና ማካስ። ዲና ማክላቦስ። ኣምላኽ ምስክረይ ክነግረኩም እየ ሎማዓንቲ። ዝኸውን ነገር ክነግረኩም እየ። ኣሜን። ዝኸውን ነገር ዝርእዮ ዘለኹ ክነግረኩም እየ። ኣብ ሕክምና ዝተዋህበ ሪዛልት ርአ። ኣብ ሕክምና ዝተዋህበ ሪዛልት። እግዚኣብሔር ልክዕ ብመንፈስ ሎማዓንቲ ክቀዶ ከሎ ርአ። ካብ ፍቕሪ ኣምላኽ ትልዓል ሎማዓንቲ ክመክክ ከሎ ርአ። ኣሜን። ከምዚ ሪኦም ኣለኹም ዝቕደድ ሎማዓንቲ ኣብ መንፈሳዊ ዓለም ከምዚ ቅደድ ከሎ ርአ። ቢኮዝ ኢልኒ ፍቕረይ፣ ፍቕረይ ኢልኒ። ካሻ ካታ ካሳ። ኣታ ሰብ ትነረካ ፈውሲ ዶ ዓቢ ወላ ሞት? እንታይ ዓቢ እስኪ ንገሩኒ። ፈውሲ ዶ ዓቢ ወላ ሞት? ሞት ዓቢ ምሽ? ሞት ዓቢ። ሞት እኮ ንዘላለም ተፈልዩ ኣሎ ማለት እዩ። ጎይታ እኮ ሞይቱ እኮ ህይወት ሂብና። ፈውሲ ክበና? ኣንታ ኣሜን በሎ ሎማዓንቲ ዓዊካ። እግዚኣብሔር እዚ እንታይ ኢሉ መሲልካ? ኣብ ሮሜ ዛይ ኮሎሲ ንወዱ እኳ በጃ ኣሕሊፉ ክህቦስ እንታይ ዘይገበሮ? ዘይበቆ እዚ ክንደይ ግዳይ ኩሉ ምስሉ የበና። ውጽኢት ናይ ፍቕሪ እሱ እዩ። ወዱ በጃ ኣሕሊፉ ክህብ። ኣካስ። ክነግረካ ሎማዓንቲ? ማይ ጋድ። ዘን ክልቲኤን ኣለዋ ምሽ? እዚኣ ራእይዋ፣ እዚኣ እንታይ እያ? ማይ እያ፣ ክንደይ ዋጋኣ? 50 ሳንቲም ምሽ? እዚኣ ክንደይ ዋጋኣ? ሚልዮን ደሓን ንበላ። ጎይታሲ እዚ ጎይታ እዩ። እዚ ኸኣ ፈውሲ እዩ። ነዚ ክበካሲ ኣይበቐቐን። እዚኣ ሲምፕል እያ፣ 50 ሳንቲም እያ ዋጋኣ። ክበካ እዚኣስ ኖርማል እያ። ኣንታ ኣሜን ሎማዓንቲ። ኣሜን ሎማዓንቲ። ነግረካ ኣለኹ፣ ክጽሊ ከለኻሲ ኣይትብከይ ኢኻ ሎማዓንቲ። ተሓጒስካ ጸሊ። ኣሜን ዶ? ኣነ እስከ በል፣ ካብ ሎማዓንቲ ተሓጒሰ እየ ዝጽሊ። ምኽንያቱ በል፣ ዝዓበየ ነገር ክህበኒሲ ኣይበቐቐለይን። እታ ንእሽተይ ነገር ግዜኻ ጥራሕ ኣረንጅ በሎ መዓንቲ። ኣምላኽ ምስክረይ፣ ደሊኻ፣ ተደሊኻ ኣይትርግም እያ በሎ መዓንቲ። ኣበይ ኣለት ናይ ኣምላኽ ሰብ ክትበያ በሎ መዓንቲ። ኣበይ ኣለት ናይ ኣምላኽ ሰብ? ኣበይ ኣለት ናይ ኣምላኽ ሰብ? ማሻካታሽ ቺናስ ክላቦስ ሪባኖስ ሎኮቲና ማክላቦስ ኢና ማህዳላ ቦድያ። የሱስ ኣሎ። የሱስ ኣሎ። መዝሙር ዳዊት ምዕራፍ 27 ጥቕሲ 45 ከነንብቦ ኢና። መዝሙር ዳዊት 27:4፣ ሶሪ፣ 27:4ን 5ን። መዝሙር ዳዊት 27:4ን 5ን። ስማዕ፣ እዚ የሱስ ጎይታ እዩ። መዝሙር ዳዊት 4ን 5ን። ብመዓልቲ ጸበባ ኣብ ዳሱ ክሓብኣኒ። ብመዓልቲ ጸበባ? ኣብ ዳሱ። ኣይ፣ ዓው ኢልካ። ዓው ኢልካ። ናይ ኣምላኽ ሰብ፣ ከምዚ ዘሎ እግዚኣብሔር። 9 ዓመት ዝገበረ ጉዳይ ድዩ እግዚኣብሔር? 9 ዓመት፣ 9 ዓመት። ልክዕ ቅድሚ 9 ዓመት ሓጎስ ነይሩ። ቅድሚ 9 ዓመት ሓጎስ ነይሩ። ሽዑ ናብ ገለ ጓሂ ኣቲኻ፣ ናብ ገለ ሓዘን ኣቲኻ። እግዚኣብሔር ኢልኒ ቅድሚ 9 ዓመት ነበረ ህይወት ሎማዓንቲ ምምላስ ክኾኑ እዩ። እዚ ስጋዊ ነገር እዩ ነርካ ኣለዎ። ኣብ ስጋዊ ነገር፣ ኣብ ስጋዊ ነገር ሲ ሰላም ዝነበረሉ ግዜ፣ ቅድሚ 9 ዓመት ነበረ ግዜ እግዚኣብሔር ምሳኻ ኮይኑ ከይፈለጥካ ከለኻ ብዙሕ ተኣምራት እግዚኣብሔር ሰሪሑ እዩ። እግዚኣብሔር ሎማዓንቲ ኢልኒ ናይ ወደይ ስራሕ ባዕለይ ክሰርሖ ኢልኒ። ምክንያቱ ጠልጠል ኢልካ ርኤካ ኣለኹ። ጠልጠል ኢልካ ሲ ትገብሮ ነገር ጠፊእካ ኣለዎ። ዘይትዛረበሉ ነገር ኣብ ውሽጥኻ ኮይኑ ተደጎለ ነገር ኣሎ። እግዚኣብሔር ሎማዓንቲ ንወደይ ኢልኒ ናይ ደበስ መዓልቲ እዩ ኢልኒ። ናይ ካሕሳ መዓልቲ ኢልኒ። ናይ ምውፃእ መዓልቲ ኢልኒ። ኣምላኽ ምስክረይ ክነግረካ እየ። ሪክላቮስ ኦሪባስ። ኣነ ኣብዚ ንፋልጥ ምሽ ዲናሞስ ኣሜሪካ ኢኻ ትቕመጥ። ሕጂ ኣብ ኣሜሪካ ሲ ባሕሪ ዘለዎ ቦታ ኣሎ ድዩ? ቀላይ ዘለዎ ቦታ ኣሎ? ትፈልጦ ስኻ? ትፈልጦ ስኻ? ከድካ ነርካ። ሎማዓንቲ እግዚኣብሔር ኢልኒ። እንታይ ኢልካኒ? እንታይ ይባል ዓዲ? ኦሪጋን። ሲያትል እየ ዘለኹ ኣነ። ሲያትል እየ ዘለኹ። እግዚኣብሔር ኢልኒ ምንጪ በረኸት ሎማዓንቲ ኣብኡ ሎማዓንቲ ኣፈልፊለ ኣለኹ ኢልኒ እግዚኣብሔር። ኢየሱስ ኣሎ። ኢየሱስ እስከ በል። ኣሎ እስከ በል። ኣምላኽ ምስክረይ ናይ ብዙሓት ሕቶ ሎማዓንቲ ክቕረፍ ከሎ ርእየ ኣለኹ። ክቕረፍ ከሎ ርእየ ኣለኹ። ሕራይ፣ ብመዓልቲ ጸበባ፣ ኣብ ውሻጠ ድኳን ክኽውለኒ፣ ኣብ ከውሒ ልዕል ከብለኒ እዩ እሞ፣ ንእግዚኣብሔር ሓንቲ ነገር ለሚነዮ። ኦኬ። ውቃበ እግዚኣብሔር ንምርኣይ። መቕደሱ እውን ንምርማርስ ሙሉእ ዕድመይ ኣብ ቤት እግዚኣብሔር ክነብር ደለኹ። ኣታ ኣሜን፣ ኣሜን፣ ኣሜን። ውቃቢኡ ንምርማር። ውቃቢኡ ንምርማር። መቕደሱ ኸዓኒ፣ መቕደሱ ምርማር፣ ውቃቡ ኸዓ ንምርኣይ፣ ሙሉእ ዕድመይ ኣብ ቤት እግዚኣብሔር ምንባር ይሕሸኒ። ሙሉእ ዕድመይ፣ ግዜይ ኩሉ ብምሉኡ ንመንጎ ንእግዚኣብሔር ምንባር ይሕሸኒ። ምክንያቱ ኣብ ግዜ ጸበባይ ኣብ ዳሱ ክሕልወኒ እዩ። ኣብ መከራይ ኣለኹ ክብለኒ እዩ። ኣብ ቤት መቕደሱ ክምርምር፣ ውቃቡ ንምርኣይ ዕድመይ ሙሉእ ኣብ ቤት ምንባር ይሕሸኒ። በኢየሱስ ስም፣ በኢየሱስ ስም። ኢካታ፣ ካታ፣ ካታ፣ ካታ። ኢናማካስ። ኣንታ እዚ ዘማሪ እዚ፣ በጌታ እዚ መንፈስ ሎማዓንቲ ይራኸበኩም። እዚ ሓይሊ ሎማዓንቲ ይራኸበኩም። ኢኖ ኣብ ግዜ ጸበባስ ይሕልወካ። ኣብ ዳሱሲ ኣካታስ ሲናካታ። ኣምላኽ ምስክረይ ሎማዓንቲ ዝመጽእ ፍላጻ። ዝመጽእ ፍላጻ። ድግምቲ ኣብ ያዕቆብ፣ መርገም ድማኒ ኣብ እስራኤል ኣይሰርሕን ተባሂሉ ሎማዓንቲ ዝመጽእ ፍላጻ ፈጺሙ ኣባኻ ኣይክበጽሕን እዩ። ቀስቲ እቶም ሓይላት ተሰብረ ዝብል ጽሑፍ ኣሎ። ቀስቶም ሎማዓንቲ ተሰብረ። ንስኻ ግን ሎማዓንቲ ኣምለጥካ። ሎማዓንቲ ኣምለጥካ። ሎማዓንቲ ኣምለጥካ። ሎማዓንቲ ኣምለጥካ። ሎማዓንቲ ኣምለጥካ። ናይ እግዚኣብሔር መንፈስ ሎማዓንቲ ኣሎ። ሆሊ ጎስት ክብል። ዓው ኢልካ። ዓው ኢልካ። ሆሊ ጎስት ክብል። ፋየር! ይቃጸል ሎማዓንቲ በቃ። ዝቃጸል ሎማዓንቲ ይቃጸል። ዝነድድ ሎማዓንቲ ይንደድ። ምሳኻ ሎማዓንቲ ኤይ፣ ኤይ። በቃ ምሳኻ ሎማዓንቲ ከይደ የብሉ ሎማዓንቲ። ና፣ ና፣ ና። ኣብ ጎረቤትካ ዘሎ ጠንቋል ሎማዓንቲ ኣብ ጥቓኻ ኣይሓድርን እዩ። ኣብ ጎረቤትካ ዘሎ ክፉእ ገባሪ ሎማዓንቲ ኣብ ጥቓኻ ኣይነብርን እዩ። ኣምላኽ ምስክረይ ሎማዓንቲ ረጊጽካ ትሓልፍ ኢኻ ኢልካ ኣሎ። ኢሻታስ። ኢየሱስ ክበል። ኢየሱስ ክበል። ጅግና ኢኻ። ዓው ኢልካ እስከ ኢየሱስ በል። ጅግና ኢኻ። ኢየሱስ በል። ሓያል ኢኻ። ካባና መንታ ከይኮን ኩሉ ካብኡ እዩ ኮይኑልና። ሓደ እኳ ከይምክዓስ ኢልዎ። ሓደ እኳ ከይምክዓሲ ካብ ግብሪ ኣይኮነን። ብእምነት ብጸጋ ከም ዝሓንኩም እዚ ከዓኒ ውህበት ኣምላኽ እምበር፣ ሄይ፣ ካባኻ ኣይኮነን ሎማዓንቲ፣ ካባይ ኣይኮነን ግን እግዚኣብሔር ቀቢእኒ ዝብል ሰብ ኣሜን ክብል እዩ። ኤይ፣ ኤይ፣ ያ፣ ያ፣ ያ። ኣታ ሰብ ኣነ ግረም ኣለኹ። እሱ ሓድሽ እዩ። ሓሙስ ትራበኒ ኢኻ ኣነ ሓድሽ እየ። ሰንበት ትራበኒ ኢኻ ሓድሽ እየ። ሰሉስ መጸካ ሓድሽ እየ። እንታይ ደኣ ትማሊ ካልእ ነይሩ ሎማዓንቲ ሓድሽ እየ ኣነ። ምክንያቱ ኣቦይ ሓድሽ። ሓደሸ። ኣቦይ ሓደሸ፣ ኣነ ኸዓ ሓደሸ። ኣቦይ ሓያል፣ ኣነ ኸዓ ሓያል። ኣቦይ ሰዓሪ፣ ኣነ ኸዓ ሰዓሪ። ኢካታስ፣ ኢካንታ ካታስ። ዲና ማካቦስ። ኢየሱስ ጎይታ እዩ። ኣነ እስከ በል ሓድሽ እየ። ምኽንያቱ ኣቦይ ሓድሽ እዩ። ኣነ እስከ በል ሓያል እየ። ምኽንያቱ ኣቦይ ሓያል እዩ። ኣነ እስከ በል ጅግና እየ። እስከ በል እግዚኣብሔር ኣምላኽ ጅግና ስለ ዝኾነ። ኢካ ተወሳከል ኣላ ታታያካ ኦፖቶ ኮይና ማውስ። ክልተ ትንቢት ሪኣ ኣለኹ። ኣሜን። ክልተ ፕሮፌሲ ሪኣ ኣለኹ። ሓደ ንእግዚኣብሔር ጀሚሩ ምውዳእ ዳበይካ ጉዳይ ሎማዓንቲ ጀሚርካ ደው ኣይትብልን ኢኻ። ብሓይሊ ሎማዓንቲ ምእታው ክኾነልካ እዩ። ገለ ትጅምር ሞኒ ይበላሸውካ፣ ገለ ትጅምር ሞኒ ምዕራይ ኣበይካ፣ ገለ ትጅምር ሞ ምስትኽኻል ኣበይካ፣ ሎማዓንቲ ከምኡ ኣይክኸውን እዩ። ሎማዓንቲ ጀመርካ ነገር ናብ መወዳእቱ ከይከወስ ርኤ ኢኻ። ካልኣይ ንእግዚኣብሔር ሎማዓንቲ ማካ ቶ ቶ ቶ ቲካ ታ ታ ታ ታ ሪቫና ማካ ታ ካ ታ ካ። ንእግዚኣብሔር ደንጒኻ ትብል ኣለኻ። ንእግዚኣብሔር ደንጒኻ ትብል ኣለኻ። ደንጒኻ ብገንዘብ ኣይኮነን። ደንጒኻ ብመርዓ ኣይኮነን። ደንጒኻ ብቕብኣት ክዓይ እናደለኹ ደንጒኻ ንበልካ ሰብ። ኢሻ ካታካስ። ዲና ማካቶ ሞሶስ። ደንጒኻ ንኽዓይ ደሊ ኣለኹ። ብቕብኣት እየ ዝወፅእ፣ ብሓይሊ እየ ዝወፅእ፣ ብፈውሲ እየ ዝወፅእ፣ ብምንጋፍ እየ ዝግለጽ፣ ብትንቢት እየ ዝግለጽ፣ ብትምህርቲ እየ ዝግለጽ። በልካ ሰብ። ሎማዓንቲ ምስ ምንጭኻ ምርኻብ ክኾነልካ እዩ። ምስ ምንጭኻ ሎማዓንቲ ምርኻብ ክኾነልካ እዩ። ኣምላኽ ምስክር እየ ሎማዓንቲ። የይ። ፓሻስ። ፋየር እስከ በል። ሓዊ እስከ በል። ኣብዚ ጉባኤ ኣሎ እስከ በል። እዚ ጉባኤ እዚ ጉባኤ ሓዊ እዩ። እዚ ጉባኤ እዚ ጉባኤ ሓዊ እዩ። ኣምላኽ ምስክር፣ እዚ ጉባኤ እዚ ጉባኤ ሓዊ እዩ። ልክዕ እግዚኣብሔር ክርእዮ ከለኹ ኣብቲ መሰውኢ ናይ እዚ ማሕበር እዚ መዓት መላእኽቲ ሓዊ እናምፁ ናብቲ መሰውኢ ክቐሙ ከለዉ ሪኣ ኣለኹ። ኣሜን። ሽዑ እግዚኣብሔር እዚ ጉባኤ እዚ ናይ ሓዊ ጉባኤ ኢልና። ኣሜን። ማካታስ ይኹን ዳ? ይኹን ምሽ? ይኹን ዶ ሓቀይ? ይኹን ዶ ሎማዓንቲ? ድመፀ ሎማዓንቲ ይባረኽ። ድመፀ ይፈወስ። ድመፀ መንፈስ ይምላእ። ድመፀ ይቀባእ። ድመፀ ሕቱ ይመለስ። ድመፀ ብሓይሊ ይውፃእ በኢየሱስ። ቲና ማካስከሽ። ፖቶሪካ ታካሽ። ዲና ማካታካታ። ሪባ ዳባራቦስ። እግዚኣብሔር ከም ዘሎ ኣሜን። ገለ ሰብ ሎማዓንቲ ብሕልሚ ክግለጽ እዩ። ኣሜን። ብሕልሚ ኣምላክ ክዛረቦ እዩ። ገለ ሰብ ብራእይ ንኣምላክ ክርእዮ እዩ። ገለ ሰብ እዝኑ ተኸፊቱ ድምፂ ኣምላክ ክሰምዕ ክጅምር እዩ። በቃ ገለ ነገር። ኣሜን፣ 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 ኣሜን። ኣሜን፣ ኣሜን፣ ኣሜን። ኣሜን። ኣባጊዐይ እስከ በል። ኣባጊዐይ ድምፀይ ይሰምዓ እየን። ድምፀይ ይሰምዓ እየን። ኣነ እስከ በል በጊዕ ኣምላኽ እየ። ስለዚ በል ካብ ሎማዓንቲ ድምፂ ኣቦይ ክሰምዕ መሰለይ እዩ። ዲናማክስ የሱስ ኣሎ። ፋየር፣ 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 ፋየር። ተከሽከሽ፣ ማካ ተከሽከሽ። ዲናማካቦስ። ብመዓልቲ ጸበባይ ኣብ ዳሱ ሕልወኒ። ብመዓልቲ ጸበባይ፣ ብመዓልቲ መከራይ፣ ብመዓልቲ ውርደተይሲ ማካ ሻካ። ኣንታ መን እዩ ከምኡ ዝገብር? ኣቦኻ ከምኡ ይገብርኒ እዩ። ኣዴኻ ከምኡ ትገብርኒ እያ። እንድሕር መሪርዋስ ክትድርበካ እያ፣ ኣሕሊፋ ትህበካ እያ። እዚ ግን ብመዓልቲ ጸበባይሲ ኣብ ዳሱ፣ ኣብ ዳሱ ካሻካታ። ታታ ካታ ካታ ካታ። ዲና ማናማስ። ኣነ ከምዚ ሪኣ ኣለኹ። ምውጻእካ ብኮንፊደንስ፣ ምውጻእካ ብኮንፊደንስ። ቀባሕ ቀባሕ ሎማዓንቲ ኣይትብልን ኢኻ። ቆላሕ ቆላሕ ሎማዓንቲ ኣይትብልን ኢኻ። ንላዕሊ ንታሕቲ ምጥማትካ ሎማዓንቲ ኣይኮነልካን። ኢታ ካታካስ። ኣንታ ዓው ኢልካ የሱስ እስከ በል። ዓው ኢልካ የሱስ በል። ኣለኻ እስከ በሎ። ኢሻታስ። ዳና ማካታ ካታ ካታ ካታ። ኢባናዎስ። ኣብ ውሽጢ ድኳንኻ እንታይ ይብለኒ? ኣብ ውሽጢ ድኳንኻ ክኸውለኒ፣ ክኸውለኒ። ኣብ ውሽጢ እንታይ? ኣብ ውሽጢ ድኳኑ። ኣብ ውሽጢ ድኳን ማለት ሲ ገዛ ምሽ ኣሎ፣ ድኳን ከ ኣሎ። ቤት መቅደስ ኣሎ፣ ቅዱስ ቅዱሳን ከ ኣሎ። ኣብ ውሽጢ ድኳኑ ከዓኒ። ኣንታ ኣሜን በል ሎማዓንቲ ኣሎ፣ ኣሜን ትበል ሎማዓንቲ። ኣብ ውሽጢ ድኳኑ፣ ኣብ ውሽጢ ድኳኑ። ኣብቲ ናይ መወዳእታ ኣምላኽ ዝርከበሉ ክብሪ ማለት እዩ። ኣብኡ ኸዓ እንታይ ይብለኒ? ክኸውለኒ። ራካታታታታታታታ። ኣነ ከምዚ ሪኣ ኣለኹ። እዛ ማይ ራእይዋ እሞ፣ እዛ ማይ ራእይዋ። ተኸሊላ ኣላ፣ ሓቂ ከምዚ ሸፊና ኣላ። ሎማዓንቲ ናይ እግዚኣብሔር ክብሪ ከምዚ ክሽፍነካ እዩ። በቃ ከምኡ ክሽፍነካ እዩ። ናይ እግዚኣብሔር ሓለዋ ከምኡ ክሽፍነካ እዩ። ናይ እግዚኣብሔር ህላውነት ከምኡ ክሽፍነካ እዩ። ናይ እግዚኣብሔር ነገር ሎማዓንቲ ከምኡ ክሽፍነካ እዩ። ኣብ ምእታውካ ምውጻእካ ሎማዓንቲ ሸፊንካ። ምክንያቱ ኣብ ውሽጢ ድኳኑ ክሽፍነኒ እዩ። ኣብ ውሽጢ ድኳኑ ማካታስ። ኢናካቶ፣ ኢናማቶ፣ ሪባታታ፣ ኣካታያ፣ ኢናማሳ፣ ሪባታቾ፣ ቶቶቶቶ፣ ካታካያ፣ ፕሮሶፕራና፣ ማና፣ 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 ፒኮትሮቦ፣ ሳያ፣ ጋሻላያ፣ ኢየሱስ ጅግና። ድሕሪኡሲ፣ እዚ ኩሉ ምስ ረኣየ ዳዊትሲ፣ ዋ፣ እንታይ ገድሽኒ ኢሉ። መቕደሱ ንምርማር፣ መቕደሱ ንምርማር፣ ውቃኡ ኸዓኒ ንምርኣይ። ዕድመይ ሙሉእ። እንታይ ማለት ዕድመይ ሙሉእ? ሃፍተይ ይትረፍ፣ ናውተይ ይትረፍ፣ ዘለኒ ነገር ኩሉ ይውዳእ። ሙሉእ ዘበናይ ሲ ኣብ፣ የስ፣ የስ፣ የስ። ማይ ጋድ፣ ማይ ጋድ፣ ማይ ጋድ። ሽከስ ዳውዶ ኸይደ ክብሪ ንኣምላኽ ይኹን። መንፈስ ኣምላኽ ኣብዚ ጉባኤ ዘሎ፣ መንፈስ ኣምላኽ ኣብዚ ጉባኤ ዘሎ። ሻካ ሳካ ታካ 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 ሪቫዳ ቦሶኩሽ። እግዚኣብሔር ከም ብለሎ ብዛዕባኻ፣ ብዛዕባኻ ኣምላኽ ምስክረይ፣ ኣነ ርእየ ደይፈልጥ ክብሪ ኣብ ልዕሌኻ ክመጽእ ከሎ ርእየ፣ ርእየ ደይፈልጥ ክብሪ፣ ኣምላኽ ምስክረይ፣ ርእየ ደይፈልጥ ክብሪ ኣብ ልዕሌኻ ክመጽእ ከሎ። እስኻ ትዛረብ ሰብ ኣይኮንካን፣ ትዛረብ ሰብ ኣይኮንካን፣ ትካታዕ ሰብ ኣይኮንካን። ንኣምላኽ ኢኻ ትጽበ ዘለኻ። እግዚኣብሔር ሎማዓንቲ ነውደ ኢልኒ፣ ብክብሪ ሎማዓንቲ መለየ ኣለኹ ኢልኒ። ኣምላኽ ምስክረይ፣ ባኻ ስራሕ ማሕበር ኣሎ፣ ተገልግሎ ዕዮ ኣሎ። ንሓደ ክቡር ነገር ኣምላኽ ሎማዓንቲ ጸዊዕካ ኣሎ። ወደይ ኢልኒ፣ ንሓደ ክቡር ነገር ጸዊዐ ኣለኹ ኢልኒ። ሎማዓንቲ ሓይሊ መሊአ ሎማዓንቲ ከውፅእ ኢልኒ። ኣምላኽ ምስክረይ፣ ሰባት ዝፈልጡኻ ስጋብ ዝዋጉኻ ሎማዓንቲ እግዚኣብሔር ምልኣት ሓይሊ ኣብ ውሽጥኻ ሎማዓንቲ የትሎ። ኢሳካስ ካናማካስ ተካሽ ኢየሱስ ኣሎ። ክውድእ ሓንቲ ቃል ዛሪበ። እዚ ምስ ዛረብኮ ሓደ ነገር ክትከውን ኢኻ። ኣሜን። ሓደ ነገር ክትቅበል ኢኻ። ጂሰስ። ኣብ ኢያሱ ምዕራፍ 24 ጥቕሲ 15። 15 በሎ፣ 24 15። ንእግዚኣብሔር ምግልጋል ክፉእ ኮይኑ እንተ ተራእየኩምሲ፣ ንመን ከም እተገልግሉ፣ ነቶም ኣቦታትኩም ኣብ ክንየው ሩባ ዘገልግልዎም ዝነበሩ ኣማልኽቲ፣ ወይ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን ሎሚ ሕረዩ። ኣነን ቤተይን ግን ንእግዚኣብሔር ኢና ነገልግል። ኣዳ፣ ያ፣ ያ። ዳና ካታ፣ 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 ካታ። ኢለካ ሎማዓንቲ ክጸድፍ ዘሎ ክጸድፍ እምበር ምሳኻ ይነብር ሎማዓንቲ። ክጓሓፍ ዘሎ ክጉሕፍ እምበር ሎማዓንቲ ምሳኻ ይከይድ። ሎሚ እስከ በል፣ ንዓ ይበል፣ ዘመነ ይበል፣ ዝበልዐ ይበል፣ ከንከራሩ እስከ በል። እሱ ከንከራሩ ንስኻ ክትሰግር ኢኻ። ፓሻካታ። ደው ኣቢሉሲ፣ ደው ኣቢሉ፣ ደው ኣቢሉሲ፣ ንመን ምግልጋል ይሓይሽ? ዘመንኩም ንመን ትህቡ? ግዜኹምሲ ንመን ኢኹም ትህቡ? ነቶም ኣሞራውያን ዘምልኽዎ ኣማልኽቲ ዶ? ወይ ኣብ ግብጺ ዝነበሩ ኣማልኽቲ ዶ? ንመን ኢኹም ተገልግሉ? ኣነ ግን ናካቶ ኣራካ ኣያያ። ኣነ ግን ዝፈልጦ ኣምላኽ ኣሎ። ኣምላኽ ሰማይን ምድርን። ዕድመይ ዝሃብክዎ፣ ግዜይ ዝሃብክዎ፣ ንእስነተይ ዝሃብክዎ። ኣነን ቤተይን ኢና። ኣንታ ዓዊጋ ሎማዓንቲ ኣሜን በል። ኣነን ቤተይን ኢና። ኣነን ዘለንን ኢና። ማካሽ። ዲና ማክሮፎስ ሪባስ። ሳካሻካ ጣጣጣጣ። ኢና ማካስ። ኢየሱስ ኣሎ ኢለካ ሎማዓንቲ። ሎሚ ብተፈላለየ መጺኡ ክምለኽ ዝደሊ ሎማዓንቲ ቆልዑ ኢኻ። ነበር፣ ነበር። ዓሌትካ ዘረገቦ ሎማዓንቲ ክላዕ እዩ። ህዝብኻ ዘረገቦ ሎማዓንቲ ክላዕ እዩ። ነበር ሎማዓንቲ ኣይክሕዘካን እዩ። ኣነን ቤተይን ኢና። ንመን ነገልግል ንፈልጥ ኢና። ኣነን ቤተይን ኢና። ቲካስ። ካናስ። ቲላቦስ። ሳካሸካስ። ታሻ ታ ታ ታ ታ ታ። ሊባስ። ዋይ ተልካ ክነግረካ እየ ሎማዓንቲ። ሓደ ሚስጥር ክነግረካ እየ። ሓደ ሚስጥር ክነግረካ እየ ሎማዓንቲ። ሻካ ሲ። እቲ መንፈስ ሎማዓንቲ ብሓይሊ ኣብ ልዕሌኻ ክመጽእ። እቲ መንፈስ ሎማዓንቲ ኣብ ልዕሌኻ ክመጽእ። እቲ መንፈስ ሎማዓንቲ ኣብ ልዕሌኻ ክመጽእ ሎማዓንቲ። ኢያሱ፣ ኢያሱ፣ you know God። መን እዩ ኣምላኽ ጽቡቅ ገይሩ ይፈልጥ። ጽቡቅ ገይሩ ይፈልጦ እግዚኣብሔር። ኣታ ኣሜን፣ ኣሜን፣ ኣሜን። እቲ መንፈስ ሎማዓንቲ ኣብ ውሽጥኻ ክኣትወካ ኣሎ። ኢያሱ ሲ who is God is know። ብትኽክል ይፈልጦ። መን እዩ ኣምላኽ እዚ ብትኽክል ይፈልጦ። መን? ኢያሱ። ኣሻካታካ። 32 ዘኍልቍ ንሓገካ ወይ ዘፀኣት 32 ተኸይድካ። እግዚኣብሔር ንሙሴ ጸዊዕዎ። ቅድሚ ሕጂ ነጊረካ፣ ርመልካ እየ ሎማዓንቲ። እግዚኣብሔር ሲ ንሙሴ ጸዊዕዎ። ናበይ? ናብ ከረን ሲና ደይብ ኢልዎ። ክንደይ መዓልቲ ገይሩ? 40 መዓልቲ። 40 ለይቲ። ኣበይ ኣትዩ? ኣብ ክብሪ። ኣብ ክብሪ እስከ በል። ዓው ኢልካ። ዓው ኢልካ። እግዚኣብሔር ጸዊዕካ ኣብ ክብሪ እዩ ዝህበካ። ሙሴ ጸዊዑ እዩ። ኢያሱ ግን ኣይጸዋዕን። ነቲ ጎንኻ ዘሎ ገሪምኒ በል። ከምኡ በሎ፣ ገሪምኒ ኣሎ በል። You know፣ ኢያሱ ኣይጸውዐን። ሙሴ እግዚኣብሔር ጸዊዕዎ። ቻካ ታካ ኢና ካቶ ሮቦ ቶቡ የና ማካላባ ሻታቲ ያስ። ኣንታ ሎማዓንቲ ተቐበልካ ነገር ሎማዓንቲ። እግዚኣብሔር ብንጹር ንሙሴ ጸዊዕዎ። ጸዊዕዎ። ኢያሱ ግን ካብ እግሪ ሙሴ ምሃር ድሕር ኣይብልኒ። ሻላ ካትያስ። ፕሊስ ስማዕኒ ሎማዓንቲ። ገለ ነገር ክኾነልካ እዩ ሎማዓንቲ። ገለ ነገር ሎማዓንቲ ክኾነልካ እዩ። ኣንቶንነት ሎማዓንቲ ክውቃዕ እዩ። You are the man of God። እስኻ ክርስቲያን ኢኻ። መጸዊዕኻ ናይ ኣምላኽ ሰብ ኢኻ። Jesus. My God. ያው ኢያሱስ ኣይጸውዖን እግዚኣብሔር። ንመን ጸዊዑ? ንሙሴ ጸዊዕዎ። ሙሴ ምስ ዘበየ ኢያሱ ግን ንድሕሪት እዩ ዝኸይድ። ማካስ ሓንቲ መዓልቲ እዛ ስልጣን እዚኣ ናባይ እያ። ሓንቲ መዓልቲ እዛ መኪና እዚኣ ናባይ እያ። ሓንቲ መዓልቲ ዝኽሪ እዚ ናባይ እዩ። ከምኡ እናበለ ጥራሕ እዩ ዝኸይድ። ግን ወላ ሓንቲ ዝርእዮ ነገር ኣይነበሮን። ኣንታ ኣሜን በለና ዓዊልካ ሎማዓንቲ። ስለዚ ኢያሱ ከይጸውዐ ናብቲ ክብሪ ኣይኣቱን እዩ። ናብቲ ክብሪ ከይጸውዐ ተኣቱ እቲ ክብሪ ክበልዖ እዩ። ስለዚ ክኾን ኣለዎ ሓዲግ፣ ሓዲግ ሙሴን ሓዲግ ደቂ እስራኤልን ክኾን ዘሎ። ኢካታሻ ካተስ ፈጺሙ ምስ ደቂ እስራኤል ሕብረት የብሉን። ኣንታ ኣሜን በለሎ ማለት ፈጺሙ ምስ ዓለም ሕብረት የብሉን። ኢያሱ ፈጺሙ ምስ በዓል ኣሮን ካህናት፣ ምስ በዓል ምርያም ዘመርቲ ሕብረት የብሉን። ሕብረቱ ምስ መን እዩ? ምስ እግዚኣብሔር እዩ። ኣንታ ዓዊልካ እንዳ ኣሜን በሎ ማለት። ስለዚ እንታይ ኢሉ? ኣነ ኢሉ ምስዚኦም ኣይተርፍን እየ። ምስ ሙሴ ኸዓ ኣይድይብን እየ። ኣብ ሓዲግ ግን ክነብር እየ። ሻካ ታካ ታካ ታ። Today እስከ በል is my day። ያ ያ። Jesus, Jesus። ድሓር ሙሴ 40 መዓልቲ ኣይበልዕን እዩ። ትፈልጡ ዲኹም? 40 መዓልቲ ማይ ኣይጸምእን እዩ። 40 መዓልቲ ድቃስ ኣይደልን እዩ። ምክንያቱ ኣብ ክብሪ እያ ዘሎ። I prophesy። ኣይጠምዕ ኣይጸምእ። ብጾምን ጸሎትን ሎማዓንቲ ምስ ኣምላኽ ምልጋብ ክኾነልካ እዩ። ኣንታ ዓዊልካ እንዳ ኣሜን በል። ዓዊልካ እንዳ ኣሜን በል። ሙሴ ምስ ኣምላኽ እዩ ዘዕልል። ከምዚ ክኸውን እዩ፣ ሕጊ ኣምጽእ፣ ካህናት ከምዚ ግበር ገለ። ኢያሱ ግን ነዚ ኣይሰምዖን እዩ። ኣይሰምዖን። ኣብ ታሕቲ እንታይ ኣሎ? ጭራሕ ምራሕ ኣሎ። ምራኽ ሰሪሖምሲ ኣምላኽና ኢሎም ሰግዱ ኣለዉ። ኢያሱ ኸዓ ካብኡ የለን። ኣብኡ የለን ኢያሱ። ኣሻ ያ ካ ያ ያ። ያ ሎማዓንቲ ምውጻእ ክኾነልካ ነይርካ ሎማዓንቲ። ምውጻእ ክኾነልካ እዩ ሎማዓንቲ። ጋዕ ገልጠም ናይ ዓለም ሎማዓንቲ ኣይትንክፈካን እዩ። ኢማጂን 40 መዓልቲ 40 ለይቲ እንታይ በሊዑ፣ እንታይ ሰትዩ፣ እንታይ ተኸዲኑ? God knows። 40 መዓልቲ ሙሴ ለካ ኣይበልዕ ኣይሰቲ ኣይቆርር ኣብ ክብሪ ኣያት ዘሎ። ኢያሱ ግን ክብሪ ኣይመጾም ዘሎ። እንታይ በልዕ እንታይ ሰቲ ኣይንፈልጥን ኢና። ግን እጽበ። ሓንቲ መዓልቲ ሙሴ ጎይታ ክወስዶ እዩ፣ ክብሪ ናባይ ክመጽእ እዩ። ባዳማይ ክዛረብ ከለኹ ኣብ ካሌብ ነበረ ስፕሪት ናይ ምውራስ ስፕሪት እዩ። መሬት ናይ ምውራስ ስፕሪት እዩ። ኣብ ኢያሱ ነበረ ስፕሪት ከዓኒ ናይ ክብሪ ስፕሪት እዩ። ኣታ ኣሜን በለና ዓዊልካ። ኣባኻ ዘሎ ስፕሪት ሎማዓንቲ ናይ ክብሪ ስፕሪት ይኸውን። ባዳማይ ክዛረብ ከለኹ ኣብ ዘኍልቍ ኣብ ካሌብ ባራይ ከዓኒ ካልእ መንፈስ ስለ ዝነበረ ፈጺሙ ከኣ ስለተገዘኒ እታ ዝኣተዎ ሃገር ከውርሶ ኢሉ። ኢያሱ ከዓኒ ክዛረብ ከሎ ኢያሱ ሙሉእ ዘበኑ ስዒብኒ ሞኒ ኢድካ ኣንብረሉ ሞኒ መንፈስ ጥበብን መንፈስ ምግላጽን ኣብ ልዕሊኡ ኢካሻ ካታ ሳካሽ። ኣንታ ዓዊልካ እንዳ ኣሜን በሎ መዓት። ዓዊልካ እንዳ ኣሜን በሎ መዓት። ስለዚ ኣብ ኢያሱ ዝነበረ ስፕሪት ናይ ምንታይ እዩ? ናይ ክብሪ መንፈስ እዩ። ኣሜን። ናይ ክብሪ መንፈስ እዩ። ስለዚ ብሓላፊ ነገር እንታይ ክኸውን ኣይሰሓብን እዩ። ኢያሱ ካሌብ ክሓትት ከሎ ኢያሱ ኣይሓተተን። ካሌብ መን ሓቲትዎ? ካሌብ መን ሓቲትዎ ኣብ ውርሻ? ንኢያሱ ሓቲትዎ። ክልቲኦም መሓሳብ እዮም ነይሮም። እቲ እንታይ ኮይኑ? ርእሲ ኮይኑ። እቲ እንታይ ኮይኑ? ወራሲ። ኣንታ ኣሜን በል ሎማዓንቲ። ሎማዓንቲ ወራስን ክብርን ሎማዓንቲ ኣብ ልዕሌኻ መዝጋበ። ተቐበሎ ሎማዓንቲ። ተቐበሎ ሎማዓንቲ።